ጀሚርና ኢና። Too late, too late. Okay. Okay, too late. We are live in not in. Am I centered? Am I okay? Centered? ንፀጋም እንታይ ኣሎ ምስለኪ፣ እቲ ፅሑፍ ብድሕሪ ክንዲ ዘሎ። It is okay, you know, like, but it sounds like you are between ናይቲ ፅሑፍን ናይ Yeah. እታ ስእሊ እንታይ እያ? እታ ስእሊ ኣብያትኒ እንድያ፣ ሰንተር ምዃን ኣብያ። ማለሽ። We are live. Okay. في ظلماء الظلم عشنا مخدوعين لسنين، كم شهيد، كم غريق، كم مصاب، كم حزين. كم شريد، كم طريد، كم أسير، كم سجين. هجر الناجي الديار هائما دون دليل، تاركا أما وطفلة، تاركا أما وطفلة، ما لهن سوى الأنين. تائها بين المنافي وخيام اللاجئين. كم صبرنا يا أخي، قد صبرنا يا أخي لسنين وسنين وسنين وسنين. قطع الداعي ونادى، نقلع الظلم سويا. قطع الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. قد علا صوت المنادي مستغيثا بالشباب. قد علا صوت المنادي مستغيثا بالشباب. فوثبنا غاضبين وثبة الأسد الغضاب. فوثبنا غاضبين وثبة الأسد الغضاب. أخطأ من ظن يوما، أخطأ من ظن يوما إننا نخشى الذئاب. يا شباب الوطن. إننا نخشى الذئاب، يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. ها هو الصبح تجلى معلنا بدء المسيرة. ها هو الصبح تجلى معلنا بدء المسيرة. نهض الشعب وهب، بدأ الزحف الكبيرة. نهض الشعب وهب، بدأ الزحف الكبيرة. لا ولن نرضى الهوان، لا ولن نرضى الهوان بعد أن بان السبيل يا شباب الوطن. بعد أن بان المسيرة يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. قد كسرنا كل قيد همنا أرض الجدود. قد كسرنا كل قيد همنا أرض الجدود. سوف نمضي بشموخ قد عزمنا أن نعود. سوف نمضي بشموخ قد عزمنا أن نعود. فاسمعي يا دنيا إنا، فاسمعي يا دنيا إنا عائدون لنسود يا شباب الوطن. عائدون لنسود يا شباب الوطن. أيها الظالم ارحل، كم هدمت كم وكم. أيها الظالم ارحل، كم هدمت كم وكم. قد كفاك سوء صنع وكفى الشعب المحن. قد كفاك سوء صنع وكفى الشعب المحن. قادمون لنغير، قادمون لنغير. قادمون، قادمون يا شباب الوطن. قادمون، قادمون يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. يا شباب الوطن. Yeah, start. ክቡራት ኣሕዋትን ኣሓትን ኣብ መላእ ዓለም ዘለኹም መርሓባ ክብለኩም ይፈቱ። ኣነ ሓፍትኹም ከውሰር ዓብድራሕማን ብሽም ኤሪትሪያን ስኒት ሙቭመንት ወይ ድማ ብሽም حركة الوفاق الإريتري. أرحب بكم جميعا وأسعد الله أوقاتكم في كل مكان. أهلا وسهلا ومرحبا بكم. እምበኣርከስ ከምቲ ኩሉ ግዜ ንገብሮ ኣብ ክልተ ሰለስተ ሰሙን ስኒት እዚ ናይ ምንቃሕ ንመንእሰያት ይኹን ወላ ንኻልኦት ብዛዕባ ጉዳያት ወይ ድማ ኣርእስትታት ብዛዕባ ኤርትራውያን ወይ ንኤርትራውያን ዘመልክት ዘገድስ ሒዝናልኩም ንመፅእ። ጋሻ ድማ ሎም መዓልቲ ስፔሻል ጋሻ ሒዘ መፀ ኣለኹ። ኣህለን ወሳህለን ወመርሓባ ክብለካ ፈቱ ኡስታዝ ያዕቁብ እድሪስ ካብ ቶሮንቶ ካናዳ። ቅድሚ ናብ ጋሻና ምኻደይ እንታይ ክብል ይፈቱ፣ ንኩልኻትኩም ኣብ ሙሉእ ዓለም ዘለኹም ኤርትራውያን ኣስላም ሎም መዓልቲ ረመዳን መጀመርታ ምዃኑ ረመዳን ሙባረክ ክብለኩም ይፈቱ ብሽም ስኒትን ወሽም ኩላህና ኣብ ስኒት ንሰርሕን። ومبارك عليكم الشهر وتقبل الله منا ومنكم صالح الأعمال። ኸይር ዘለዎ ረመዳን ክገብረልና ንትምነ ንኩልኻትኩም ማለት እዩ። እምበኣርከስ ምዉቕ ዝኾነ ልባዊ ዝኾነ ዕዙዝ ዝኾነ ሰላምታ ይብፃሕኩም ንኩልኻትኩም። ናይ ሎም መዓልቲ ርእስትና ድማ ብዛዕባ ናይ ከምቲ ትሪእዎ ዘለኹም ብድሕሪተይ ኤርትራውያን ስደተኛታት ኣብ ሱዳን መወዳእታ ዘይብሉ ዘሕዝን ፍጻመ፣ اللاجئون الإريتريون في السودان، المأساة التي ليست لها نهاية، Eritrean refugees, the never ending tragedy። ንምንታይ እዩ እዚ ናይ ኤርትራውያን refugees never ending tragedy፣ ዘይውዳእ ሓዘን፣ ዘይውዳእ ጓሂ፣ ዘይውዳእ ሽግር፣ ዘይውዳእ ጭንቅን ፀበባን ኮይኑ ቁሩብ ክርዳእና ክንፍትን ኢና ሎም መዓልቲ ማለት እዩ። ንምንታይ ከንቶም ኤርትራውያን ረፊጂ ወይ ድማ ስደተኛታት ዘለዉ ንዓቶም እቲ ፀገም ከምቲ ናይ ካልኦት ፀገማት ዘሕልፍዎ ዘይኮነ፣ ንምንታይ ናትና ብርትዕ ይብል ክብድ ይብል? ስለዚ ነዚታት ሕቶታት ክንሓትት ተዳሊና ኣለና። እዚ ርእስቲ እዚ ገፊሕ ነዊሕ ሰፊሕ ስለ ዝኾነ ኣብ ክልተ ፓርት ወይ ድማ ተተኻኢሉ ኣብ ሰለስተ ፓርት፣ ብቐዳማይ ክፋል ናይ ሎም መዓልቲ ማለት እያ፣ ሎም መዓልቲ ዕለት 2 ኣፕሪል 2022፣ ከምኡ እውን ኣብ ካልኣይ ክፋል ክንምለሰኩም ኢና። ኣግፊሕ ኣቢልና ኣስፋሕ ኣቢልና ክንኣትዎ ነቲ ኣርእስቲ ፅቡቅ ጌርና ምእንቲ ክርዳእና ማለት እዩ። ከምኡ እውን እንታይ ክንገብር ንኽእል ከ ንሕና ኤርትራውያን ኣብ ደገ ዘለና ኣብ ዳያስፖራ ዘለና ንዖም ክንሕግዞም እንታይ ክንገብር ከም ዘለና ድማ ንሱ ድማ ኣብኡ ክንኣቱ ኢና ማለት እዩ። ስለዚ ግዜ ከየንዋሕኩልኩም ናብቲ ኣርእስቲ ክኣቱ እየ ማለት እዩ። ሎም መዓልቲ ብሕጂ እኳ ጀሚርና ኣለና ማለት እዩ። ኣይተሓዙልና ቁሩብ ድንጊልና ንሰዓት ክትከውን እያ ማለት እዩ። ካብ ሰዓት ኣይትሓልፍን እያ። እንሻኣላህ ድማ ኣብ መጻኢ ግዜ ከምኡ ሓንቲ ሰዓት ተነዋሕ ሓንቲ ሰዓትን ፈረቓን። ስለዚ ብሽም ኩላህና ኤሪትሪያን ስኒት ሙቭመንት፣ حركة وفاق الإريتري، أرحب بك الأستاذ يعقوب إدريس من تورونتو. شرفتنا ونورتنا، ومبارك عليك الشهر، وكل عام وأنت بخير. شكرا أخت كوثر. السلام عليكم ورحمة الله ورمضان مبارك. وعليكم السلام. أنا اسمي يعقوب عبد الله إدريس، وأنا حاليا في مدينة كامبريدج، خارج مدينة تورونتو. كنت عايش في تورونتو يعني فترة طويلة، بس حاليا في مدينة اسمها كامبريدج، ولكن يعني ما زلت أشتغل في مدينة تورونتو يعني. أهلا وسهلا ومرحبا بك. ቅድሚ ናብቲ፣ ብድላይ ቋንቋ ክትዛረብ ትኽእል ኢኻ፣ ወላ ክልቲኡ ተሓዊስካዮ ከማን ችግር የለን። ቅድሚ ናብቲ ርእስቲ ምእታውና ቁሩብ ኡስታዝ ያዕቆብ እድሪስ ብዛዕባ ነብስኻ ተላልየና፣ عرفنا عن نفسك شوي عشان نتعرف عليك أكثر والباك جراوند وكل حاجة. تفضل. طيب، ده سؤال صعب لكن حاختصر يعني. طيب، أنا اسمي يعقوب عبد الله زي ما قلت، ومن مواليد إريتريا. اتولدت في منطقة يمكن كثيرين منكم قد تعرفوها قد لا تعرفوها، منطقة في إحدى قرى يعني منطقة حلحل، في حتة، في منطقة اسمها ماي أوالد، يمكن بتكون مشهورة. وأنا طفل يعني حوالي 4 سنوات يعني انتقلت من هذيك المنطقة، وبعد حوالي عمري 6 سنوات ናብ ዓሊግዲር መፅየ ማለት እዩ። ወዲ 6 ዓመት እንከለኹ ኣብኡ ከዓ ዓብየ ማለት እዩ። ካብኡ ትምህርቲ ዓሊግዲር ተሰነይ ከረን እንዳተምሃርኩ እንከለኹ ከዓ ብፌብሩዋሪ ማለት ወርሒ 2 ማለት እዩ፣ ብ70 ሜዳ ተሰሊፈ። ካብኡ ከዓ ብ75 ከዓ ንክመሃር ናብ ሲርያ ከይደ ማለት እዩ። ብፍቓድ ናይ ጀብሃ ሸው ዝነበረት መሪሕነት ናይ ጀብሃ። ካብኡ ድማ ናብ ሱዳን ተመሊሰ፣ ቀጥታ ናብ ሱዳን ተመሊሰ ኣብቲ ናይ UNHCR ፈንድ ዝገብሮ ቤት ትምህርቲ ብዩኔስኮ ዝፍለጥ፣ ኣብኡ ከዓ ንዓመትን ክልተ ሰለስተ ወርሒ ዝኸውን ኣብኡ ከም መምህር ኣገልጊለ ማለት እዩ። ብድሕሪኡ ናብ ካርቱም ዩኒቨርሲቲ ከዓ እንደገና ንትምህርተይ ክቕፅል ማስተርስ ዲግሪ ክገብር ኣብኡ ተቐቢሎምኒ ስለ ዝነበሩ ናብኡ ከይደ ማለት እዩ። ብ83 ኣብ ናይ ስደተኛታት ስራሕ፣ it was offered to me in fact፣ እቲ ሓላፊ ኣብኡ ዝነበረ ብሽወክ መርሑም ሓሰን መሓመድ ዑስማን ጀበርና፣ ኣብ ካርቱም ወርክሾፕ ነይራ ናይ non profit organizations UNHCR ኦርጋናይዝ ገበረታ። ኣብኣ ኣብታ ቴክኒካል ኮሚቲ ነይራ፣ ነታ ወርክሾፕ ተዳሉ ዝነበረት ኮሚቲ። ሽዑ ገና ኣብቲ ማስተርስ ዲግሪ እንዳገበርኩ ማለት እዩ። መፂኡ ስራሕ ክበካ ስለ ዝኾንኩ ፍቓደኛ እንድሕር ኮንካ ኣብ ሽወክ ትመፀኒ ኢሉኒ። ሽዑ ኣነ ከዓ ተዳልየ ነይረ ስራሕ ንክረክብ። ዳርጋ መጨረሽታ ነይራ እታ ናይ ቀዳመይቲ ዓመት ማለት እዩ። ኣብኡ ናብ ሽወክ ከይደ፣ ኣብ ሽወክ ከዓ ተመዲበ ማለት እዩ። ኣብኡ ተሰሊፈ ኣብታ ቤት ፅሕፈት ናይ ሽወክ ናይ إدارة إسكان اللاجئين ኣብ ሸርቂ ሱዳን ኣብ ሽወክ ዝነበረት ማለት እዩ። 84 ሙዲር الرعاية الاجتماعية ገይሩኒ ማለት እዩ። ካብኡ ሽዑ ብብዝሒ ዝመፁ ዝነበሩ ናይ ውግእ ጥሜትን ዝነበረ ግዜ እዩ ማለት ኣብ ምናዳ ኣብ ትግራይ ኢትዮጵያ ማለት እዩ። ካብ ትግራይ ዝመፁ በቲ እምራኩባ ዝበሃል ኣብኡ ከዓ ሄድኳርተርስ ናተይ ኣብኡ ኮይኑ ካብኡ እንቀሳቐስ ነይረ። ካብኡ ድማ ደሓር ሓደሽቲ መዓስከራት ተኸፊተን ካብቲ ወድ ከውሊ ዝበሃል ቀንዲ ሪሰፕሽን ሰንተር ዝነበረ ከዓ ብኣሽሓት ዳርጋ two quarters, quarter of a million ዝኾኑ ብዝሒ ኣትዮም ማለት እዩ። ካብኡ ናበይ ንወስዶም ኣለና? ሃሻባ ዝበሃል፣ እታ ፋው ከዓ ፋው 1፣ ፋው 2፣ 3 ሽዑ ተመስሪተን፣ ብድሕሪኡ ከዓ ሸገራብ 1፣ 2፣ 3። ንኤርትራውያን ከዓ ካብ ናብ ሸሪፈይ ዝነበሩ ናብ ኸሽመል ግርባ ካብ ኣስፋሕፊሖም ማለት እዩ። ነይራ እታ መዓስከር ግን ኣስፋሕፊሖምና። ካብኡ ድማ ናብ ከርኮራ ዝበሃል፣ ንከርኮራ ድማ ኤክስፓንድ ገይሮማ ማለት እዩ። ብኸምኡ ማለት እቲ ስደተኛ ካብቲ ቦርደር ምእንታ ሓደጋ ከይረኽቡ ኢሎም ኢነር ካንትሪ የእትዎም ነይሮም ማለት እዩ። ኦኬ፣ ናብኡ ክንኣቱ እንዲና፣ ናብቲ ናይ ሕጂ ናይቶም ኤርትራውያን ስደተኛታት ከመይ ኢሎም ሙቭ ገይሮም ወይ ድማ ተሓሪኮም ካብቲ ናብቲ፣ ቅድም ብዛዕባ ነብስኻ ክተፋልጠና ደልየ። ድሕሪኡ ኣብቲ ዘራርባኻ ኢልካ ማስተርስ ዲግሪ ጌርካ። ንሱ እዩ ድማ ሎመዓልቲ ኢንተረስት ዝሃበና። ማስተርስ ዲግሪ ናትካ ብዛዕባ ኤርትራውያን ረፊጂ እያ ነይራ፣ ሓቂ? 1983 እንተዘይተጋጌ እታ ማስተርስ ዲግሪ ካብ ናይ ካርቱም ዩኒቨርሲቲ ረኺብካያ። ጽቡቕ ኣለኹ? እዋ፣ ልክዕ። እቲ ትምህርቲ ክጅምር እንከለኹ ብ1982 ተመዝጊበ ማለት እዩ። 1983 ፓርት 1 ምስ ገበርኩ፣ እቲ ማለት ክላስ ኣቴንድ ምግባር እዩ። ብድሕሪኡ ናብቲ ማስተርስ ዲግሪ እታ ሰከንድ ክስታይ እታ ሃየር ሌቨል ናብኣ ፕሮሞት ምስ ኮንኩ ሽዑ እታ ስራሕ ረኺበ ማለት እዩ። እንዳሰራሕኩ እንከለኹ ይሰርሓ ነይረ ከዓ። ኦኬ፣ ሓራይ። ኦኬ፣ ኡስታዝ ያዕቁብ፣ ብምንታይ ክጅምር ይደሊ ኣነ ሎመዓልቲ እንተፍቂድካለይ፣ ብዛዕባ تعريف عن اللاجئين، من هو اللاجئ؟ ዴፊኒሽን ክብለካ ክእል። ሕጂ ሼር ክገብር እንደ ስክሪን ናተይ ንዑ እንዳረኣና እታ ሕቶ ክንመለሳ ማለት እዩ። ኦኬ፣ ሕጂ ብዚ እንታይ የርእየኒ ኣሎ? ቁሩብ ነቶም ዝርእዩና ዘለኹም፣ I hope clear ኣሎ። Eritrean refugees in Sudan, a never ending tragedy እንድያ። ድሓር ድማ ሓንቲ ስታቲስቲክስ ዝረኸብናዮ እንታይ እዩ? ኣብ ሙሉእ ዓለም every minute፣ every minute ማለት ኣብ ደቂቕ 24 ሰባት ይስደዱ ኣለዉ። ኣብ ደቂቕ 24 ሰዓት ብተፈላለየ ምኽንያት። ሕጂ እንታይ ክትህበና ደልየ ነይረ ኡስታዝ ያዕቁብ፣ መን እዩ ረፊጂ? በቲ ናይ ዩናይትድ ኔሽንስ ወይ ድማ በተን ሕቡራት መንግስትታት ዝህብኦ መነፀር መን እዩ ስደተኛ? ኦኬ፣ ስደተኛ ዝበሃል ብሰንኪ ውግእን ሓደጋ ኣብ ሃገሩ ማለት እዩ፣ ካብኡ ተገዲዱ ክወፅእ እንከሎ ናብ ጎረቤቱ ዝኾነ ሃገር ወይ ናብ ካልእ ሃገር ክስደድ እንከሎ ማለት እዩ። ዝሰኣኒ ሰላምን ብኸምኡ ድማ ሓውሲ ውግእን ጥሜትን ክኸውን ይኽእል እዩ። ሕጂ ዴፊኒሽን ኣብዚ ናይ ሬፊጂስ ኣሎ፣ ናይ ዩናይትድ ኔሽንስ ዝኾነ ማለት እዩ። ካብ ውግእ ዝሃደሙ፣ ካብ ቫዮለንስ ማለት ዑኑፍ፣ ብትግርኛ እንታይ ዝበሃል፣ ዓመፅ ድዩ? ኮንፍሊክት፣ ዝኾነ ዓይነት ናይ ቅልውላው ክህሉ እንከሎ፣ ፐርሲኪዩሽን ድማ ማለት ማእሰርቲ፣ ካብኡ ማለት ወይ ክቕተል፣ ካብ ሞት ዝሃድም ሰብ ማለት እዩ። ብኸምኡ ናብ ኢንተርናሽናል ቦርደር ሰጊሮም ናብቲ ጎረባብቲ ዘሎ ናብ ካልእ ዓዲ ናብኡ ሰጊሮም ምእንተ ሰላም ክረኽቡ ከም ስደተኛታት ይኣትዉ ማለት እዩ። እዞም ስደተኛታት ዝበሃሉ ቀንዲ እዚኦም እዮም። ካልእ ዓይነት ስደተኛ ድማ ናይ ኢኮኖሚክ ሬፊጂ ክበሃል ይኽእል እዩ። ብሰንኪ ጥምየት፣ ድርቀት ማለት ኣብቲ ዓዲ ብሰንኩ ከዓ ሃዲሙ ወፂኡ ካብ ሃገሩ ናብ ጎረቤቱ ናብ ካልእ ሃገር ሰላምን ስራሕን ክረክብ ፅቡቅ ናብራ ክነብር ማለት እዩ። እታ ዴፊኒሽን ኣላ ከዓ፣ እዛ ናይ ካናዲያን ዴፊኒሽን ኣላ። ንዓ ክስታ ከም ብባየ፣ a person must be outside their country of origin and have well-founded fear of being persecuted for reasons of race, religion, nationality, membership of a particular social group or political opinion. معناها ካብ ሃገሩ ተሰዲዱ፣ ተወለዳላን ማለት ናቱ ሃገር ማለት እያ፣ ተዓዱ ማለት እዩ ብቐንዲ። ካብኣ ተሰዲዱ ብሰንኪ well-founded fear፣ خوف፣ مؤسس خوف፣ ፍርሒ፣ ነፍሱ ማለት ንሰላሙን ንህይወቱን ካብኡ እተለዓለ ስለ ዝኾነ ከይቅተል ወይ ህይወቱ ማለት ብሰንኪ እቲ ጸላኢ ከይትጠፍእ ድማ ናይ ሬሲዝም ኣሎ፣ ናይ ዓሌት ይኹን ናይ ሃይማኖት ይኹን ናይ ናሽናሊቲ ማለት ናይ ቀቢላ ይኹን or nationality, membership of a particular social group and political opinion። እዚ ናይ ፖለቲካል ክስታይ ናቱ ኣንጻር ናይታ መንግስቲ ይኹን ነታ መንግስቲ ዝጻረር ኸውን ድማ ናይ ሓንቲ ሕብረተሰብ፣ ሓንቲ ግሩፕ ናታ ኣክቲቪቲዝ ምስቲ ናይ መንግስቲ ዘይሰማማዕ ክኸውን ክእል እዩ። ብሰንኪ እዚታት እዩ ማለት ነፍሱ ክስታይ ናብ ደገ ዝወፅእ ዘሎ፣ ናብ ካልእ ዓዲ ዝሃድም ዘሎ ማለት እዩ። ሕራይ፣ ፅቡቅ፣ ይቐኒለይ። ሕጂ ገሊኡ ሰብ እንታይ እዩ ረፊጂ፣ እንታይ እዩ ኣሳይለም ሲከር? ሕጂ ስክሪን ናተይ ትሪእዎ ተለኹም ኣሳይለም ሲከር ኣሕፅር ኣቢልና በዚ ንሪኦ ዘለና ኣሳይለም ሲከር ዝበሃል በዓል UNHCR ወይ ድማ United Nations High Commissioner for Refugee እቲ ኣሳይለም ሲከር እንታይ ምዃኑ ነጊሮምና። እዚኣ ቁሩብ ኣሕፅር ኣቢልካ ክትነግረና። መን እዩ ኣሳይለም ሲከር? እንታይ ማለት እዩ ኣሳይለም ሲከር? እወ፣ እቲ ኣሳይለም ሲከር እቲ ዝኾነ ሰብ ማለት ኣብ ዓዱ ሰላም ዘይረኸበ ብሰንኪ ፍርሒ፣ ቅድሚ ሕጂ እታ ቅድሚኣ ዝገለፅናያ ካብኡ ዝወፀት እያ፣ ካብዚ ናይ ዴፊኒሽን ናይ ዩናይትድ ኔሽንስ ማለት UNHCR። ሕጂ ኣሳይለም ሲከር ብዓረብ እንታይ እያ ትበሃል? ላጂ ክትበሃል እንከላ ሬፊጂ እያ። ኣሳይለም ሲከር ድማ it is the same in a different way። ሰብ ማለት ናብ ክሳብ ሬፊጂ ኮይኑ ናይ ሬፊጂ ስታተስ ክወሃቦ እንከሎ ማለት እዩ። እዚ እታ ጣልብ ልጁእ ይበሃል ብዓረብ። ጣልብ ልጁእ እሱ እዩ ኣሳይለም ሲከር፣ ጣልብ ልጁእ። ሕጂ እዚኦም it is the same definition ብዛዕባ እቶም ስደተኛታት ማለት እዩ። ሕጂ ኮሚሽነር ዩናይትድ ኔሽንስ UNHCR ትበሃል፣ ንሳ እታ ኦርጋናይዜሽን ሪስፖንስብል ወይ ሓላፍነት ናይቲ ስደተኛታት ትወስድ ማለት እዩ። ቁሩብ ኡስታዝ ያዕቆብ ካሜራኻ ትሕት ኣብለልና። ኦኬ። ሕጂ ጽቡቅ ኣላ። ሕጂ እሱ ኦኬ። ሕጂ እቲ ኣሳይለም ሲከር እንታይ ማለት እዩ፣ ረፊጂ እንታይ ማለት እዩ ኢልና፣ ከምኡ እውን ሓንቲ ኣላ ብዙሕ ሰብ ኮንፊውዝ ገብሮ፣ ማይግራንት ኢኹም ይብሉኻ። እንታይ እቲ ማይግራንት ማለት ከ? ቁሩብ ኣሕፅር ኣቢልካ ምንቲ ክንፈልጦ እቲ ዴፊኒሽን። ማይግራንት እንታይ መስለኪ፣ ከምቲ ናይ ሶሪ ሰብ እዚ ሓንሳእ ሓንሳእ። ብዓረብ ሙሃጅር። ሓንሳእ ሓንሳእ። እዋ እቲ መሃጅር ከምታ ዓንተቦይ ዝበልክዋ መሃጅር ብሰበብ الاقتصاد ማለት እዩ። ኣብ ዓዱ ስራሕ ስኢኑ ወይ ናብ ካልእ ዓዲ ዝኸይድ ማለት እዩ። ኢኮኖሚክ ማይግራንት ክኸውን ይኽእል እዩ ማለት እዩ። መሃጅር ብሰበብ ظروف اقتصادية። ሕጂ እዚ ሰብ እዚ ወይ ብካሊእ ምክንያት እውን ክመፅእ ይኽእል እዩ። ገሊኡ ስራሕ ረኺቡ ኣብቲ ዓዲ ኮንትራት ረኺቡ ዝኸይድ ኣሎ። ገሊኡ ከዓ ድማ ክመሃር ከይዱ ኣብኡ ጠለብ ናይ ሂጅራ የቕርብ እሞ ኣብኡ ክቅበልዎ እንከለዉ ከም ማይግራንት ይመፅእ ማለት እዩ፣ ይኣቱ ማለት እዩ ነቲ ዓዲ ካብ ደገ ይኹን ዋላ ካብ ውሽጢ። ሕጂ እቲ ናቱ ስታተስ is not necessarily ከምቲ ናይ ሬፊጂ ብሰንኪ ውግእ ንክሳይ ኢኮኖሚክ ማይግራንት ክኸውን ይኽእል እዩ። For better life ማለት እዩ። For better life. Someone who changes his or her country of usual residence irrespective of the reason for migration or legal status. ማይግራንት ዝበሃሉ ዝተፈላለየ ዓይነት ሬፊጂስ ኣሎ። ብዛዕባ ሬፊጂ ኢና ንዛረብ ዘለና ሎ መዓልቲ። ዝተፈላለየ ዓይነት እዩ ወይ types of refugee ከምዚ ትሪኦ ዘለካ ብስክሪን ወይ ትሪኦ ዘለኹም። እዚ ኩሉ ዴፊኒሽናት ምእንቲ ክንፈልጦ ሬፊጂ ዝበሃል ኣሎ ተዛሪብናሉ፣ ኣሳይለም ሲከር ተዛሪብናሉ፣ IDP ድማ internally displaced ፐርሰን። ንሳ ክትነግረና። ኣብ ካናዳ ብዙሕ ስቴትለስ ይብሉኻ፣ ሬፊጂ ነርካ፣ ስቴትለስ፣ ሪተርኒስ ዝምለስ ንዓዱ፣ ሪሊጅየስ ኦር ፖለቲካል ኣፊሊየሽን ተወፅዐ፣ ኢስኬፒንግ ዎር፣ እዚ ኩሉ ብሰንኪ ውግእ ዝወፀ፣ እቲ ተፈላለየ ዓይነት፣ ሓንቲ ድማ ኣላ ሃንገር፣ ጠቒስካያ ነርካ፣ ጥሜት ክኸውን ይኽእል እዩ። ክላይመት ቼንጅ ድማ ከምዚ ኣብ ገሊኡ ዝረኣናዮ ኣብ ኢስት ኤዥያ፣ ከምዚ ሱናሚ ወይ ውሕጅ ይመፆም ዶ፣ እታ ዓዲ ብኩላ ምስ ተኮስተረት ወይ ሰለስተ ኣርባዕተ ዓዲ ምስ ተኮስተረት ሬፊጂ ኮይኖም። ንምንታይ? ቢኮዝ ክላይመት ቼንጅ ስለ ዝመፀ፣ ወይ ብዙሕ ማይ ወይ ገለ ቮልኬኖ ወይ ገለ ክኸውን። እዚ ኩሉ ታይፕስ ኦፍ ሬፊጂ ንብሎ። ትውስኸሉ ነዚ ኣለካ ዶ፣ ኡስታዝ ያዕቆብ? ዋል፣ ንዘን ንርእሰና ሎሚ ማለት it's a big topic ማለት እዩ። Just for us ማለት ሕጂ ንዚኣን ኩለን ሬፊጂ እንታይ እዩ፣ ኣሳይለም፣ እዚ ስቴትለስ ፐርሰን ዝበሃል፣ ሪተርኒስ ዝበሃሉ ሕጂ ስደተኛታት ዝነበሩ ናብ ዓዶም ክምለሱ እንከለዉ ማለት እዩ፣ ሪፓትሪዬሽን ዝበሃል ማለት እዩ። ሕጂ ከመይ እዮም ዝምለሱ? ምናልባሽ ሰላም ተረኺቡ፣ ኤርትራ ናፃ ምስ ወፀት፣ ሕጂ ናብ ዓድና ክንምለስ ኢና ተባሂሉ፣ ኢሉ እቲ ህዝቢ ናብ ኤርትራ ክምለስ ጀሚሩ ማለት እዩ። ሕጂ ንዚኣቶም ክምለሱ እንከለዉ፣ እታ መንግስቲ መደባት ገይራ፣ ከመይ ገይራ ሴትል ከም ትገብሮም፣ ከምኡታት ክስታይ ናይ ግድን ዓብዪ ነገር ስለ ዝኾነ፣ ብዙሕ ምድለዋት እዩ ዝደሊ ማለት እዩ። ሕጂ እዞም በብዓይነቱ ዴፊኒሽን ወይ ታይትል ስለ ዘለዎ፣ በብዓይነቱ ከዓ ክስታይ ኣገላልፃ ነፍሲ ወከፍ ከም ሄዲንግ ኮይና ንበይና ክትግለፅ ትኽእል እያ። ሕጂ እዛ ኣነ ንዘን ኩለን ካቨር ክገብረን ስኒ ዘበት እዩ። ሕጂ ኣብዛ ፍርቂ ሰዓት ድያ ዋላ ገለ ተሪፉ ዘሎ ማለት እዩ። ግን if you take each and every one of them፣ እንድሕር ዋላ ጉግል ክትገብራ ደለኻ፣ ኣብ ጉግል ኣቲኻ እቲ መግለፂ ኣብኡ ክትረኽቦ ትኽእል ኢኻ። ሕጂ እዞም ኩሎም በብዓይነቶም እንድዮም ኮይኖም፣ ገሊኦም ብሰንኪ እቲ ናቶም ብሊቭስ፣ ገሊኦም ብናይ ናሽናሊቲ ናቶም፣ ሬሲዝም በሃል፣ ገሊኦም ብሰንኪ፣ ሕጂ ስቴትለስ ፐርሰን ዝበሃል እንታይ እዩ? ሃገር ዘይብሉ ማለት እዩ። ስቴትለስ ኮይኑ እንታይ ስቴትለስ ዝግበሮ? ኣለዉ፣ መሰለን ኣብ በዓል ክስታይ ጅንስያ ዘይሓዙ ሰባት ኣለዉ፣ ብዱን ዝበሃሉ በዓል ዕራቅ ገለ መለ። እዚኦም ሕጂ ከም ስቴትለስ እዮም። ኣብ ዓዶም እንከለዉ ስቴትለስ ዓይነት ክስታይ ኣለዎም። ስቴትለስ ዝበሃል ከዓ ንሕና ዋላ ንስደተኛታት ንኤርትራውያን ብፖለቲካል ክስታይ ስቴትለስ ይበሃሉ ነይሮም። ሬፊጂስ እንዳተባሃሉ እንከለዉ፣ ድሓር ነቲ ምስቲ ናይ ኢትዮጵያ ክስታይ ዝነበረ ሬፊጂስ ዶ ኤሪትሪያን ሬፊጂስ ከይበሃሉ፣ ካሊእ ማለት ዓይነት ሽም for political reasons እውን ይወሃቦም ነይሩ ማለት እዩ። እቶም ናይ religious and political affiliation ገሊፅና እንድና እንተነበ፣ ብሰንኪ ሃይማኖትካ ጭቆና ትረክብ ማለት እዩ። ቶርቸር ትረክብ፣ ማእሰርቲ ትረክብ። ኣብ ኤርትራ ዝረኣናዮ እንተሎ ዝተፈላለየ ናይ ሪሊጅየስ ግሩፕስ ዝነበሩ በዓል ጴንጤ፣ በዓል ገለመለ ኩሎም ማእሰርቲ ኣትዮም ተጨኪኖም እዮም። ከምኡ ከዓ እቶም ሙስሊሚን፣ ከምኡ ድማ እቶም ናይ ማዕሃድ ማለት እዩ፣ ብሰንኪ ጅሃድ ድዮም ገለ ድዮም ዝብል እዚታት ኩሉ፣ ማለት ብዛዕባ ናይ ሪሊጅን፣ ፖለቲካል ኣፊሊየሽን ከዓ ኦፖዚሽን ትኸውን፣ ነታ መንግስቲ ትፃረራ፣ ብሰንኩ ድማ ክትእሰር ትኽእል ኢኻ ወይ ቶርቸር ክገብሩኻ ክእሉ እዮም፣ ቀትሉኻ ክእሉ እዮም። Discrimination is based on gender and sexual orientation ከዓ ኣለካ፣ ዝተፈላለየ ኦሪየንቴሽን ስለ ዘሎ፣ ምስኦም ምስቲ ናቶም ዘይከይድ እንድሕር ኮይኑ፣ they take action against them or they deprive them ካብ ብዙሕ ዓይነት ክስታይ መሰሎም ይገፍዖም ማለት እዩ። እዚ ድማ is a very complex ዝኾነ ዓቢ ኣርእስቲ እዩ። ሃንገር ድማ እዚ ናይ ድርቂ ናይ ክስታይ ናይ መሬት ማይ የለን፣ ጥሪት ይመውት፣ ሕርሻ ክሓርሱ ስለ ዘይክእሉ ሕጂ ናብ ካሊእ ቦታ፣ ማለት ናብ ካልእ ዓዲ ይኸዱ ወይ within the country itself ካብ ሓደ ቦታ ናብ ሓደ ቦታ ይገዙ ማለት እዩ። ሕጂ internally displaced ክበሃሉ ይኽእሉ እዮም። Internally displaced ያኒ ሙሸረዲን ክበሃሉ ይኽእሉ እዮም ኣብ ውሽጢ ዓዶም ከለዉ። ክላይመት ቼንጅ ዳ ኩላህና ንፈልጥና ንሪኦና ዘለና። እሱ ድማ ናቱ ኢፌክት ማይ የለን ወይ ድማ ሱናሚ ይመፅእ ወይ ፍላድስ ይመፅእ፣ ጥሪት ይሃልቅ፣ ቬጂቴሽን ኩሉ ማለት ይሃልቅ። እዚ ኩሉ ክስታይ ስለ ዝኾነ እዚ ድማ እንታይ it leads to displacement, it leads to refugee exodus. People, they leave their country፣ ካብ ዓዶም ናብ ካልእ ዓዶም፣ ናብ ካልእ ዓዲ ይኸዱ ማለት እዩ። ብሰንኪ እዚ ኢንተርናሽናል ረድኤት እዮም ዝፅበዩ። እታ ሃገር እታ ናብኣ ዝስገሩ ማለት ከም ሱዳን ንኤርትራውያን ተቐቢሉ፣ እቲ ህዝቢ ተቐቢሉ፣ መጀመርያ እቲ ህዝቢ እዩ ዝቕበል። እቲ ህዝቢ ዘለዎ ምስኦም ሼር እዩ ዝገብር። ክሳብ ሕጂ እዞም ሕጂ ካብ ትግራይ ሃዲሞም ዝወፁ ከዓ ብከምኡ ገይሮሞ መጀመርያ እቲ ህዝቢ ተቐቢልዎም። UNHCR ቀስ እንዳበለት ድሓር እያ መፂኣ ማለት እዩ። ሕጂ እዚታት ክንብሎ እንከለና ጠቕላሊ ኩሉ ናይ ናቹራል ካታስትሮፊክ ይኹን ወይ ሂውማን ሜይድ ካታስትሮፊ ይኹን ንሱ እዩ ናብ ስደት ወይ ዲስፕሌስመንት ዝሰድድ ማለት እዩ። ኦኬ፣ ሕራይ። ሕጂ እቲ ከምቲ ዝበልናዮ ኣቕድም ኣቢልና ብዛዕባ ስደተኛታት ክንዛረብ ኮና ገፊሕ እንድዩ እቲ ኣርእስቲ። ብዛዕባ ኣብ ሱዳን ጥራሕ ኢና ናይ ሎም መዓልቲ ወይ ድማ ዘን ክልተ ሰለስተ ክፋላት ንገብረን ዘለና። ኣብ ትግራይ፣ ኣብ ኢትዮጵያ፣ ኣብ ካልእ ዓዲ ኣይኮናን፣ ወላ ኣብ ኬንያ ብዙሓት ሬፊጂ ኣለዉ። ምእንቲ ሓፀሩ ክንገብረሉ ነቲ ኣርእስትና ብዛዕባ ስደተኛታት ኣብ ሱዳን ዘለዉ ጥራሕ ኢና ክንገብር ማለት እዩ። ስለዚ ንስኻ ድማ ምስኣቶም ትራኸብ ነርካ፣ ብዙሕ ፍልጠት ኣለካ ማለት እዩ። ሕጂ ናበይ ክምለስ ደልየ መስለካ ኡስታዝ ያዕቁብ? ቁሩብ ኣብ ታሪክ ክንምለስ። ስደተኛታት ኣብዚ ዘመን اللي احنا فيه፣ ስደተኛታት ኤርትራውያን ሬፊጂስ ተጀመረ ኦፊሻሊ ናይ ብሓቂ 1967 ይብሉና ኣለዉ። ቁሩብ ንታሪክ ትመልሰና፣ መዓስ እዩ ጀሚሩ እቲ ናይ እቲ ማስ፣ ምሽ በብቁሩብ ዘይኮነ ሓደ ክልተ 10 ገለ ዘይኮነስ ብብዝሒ ስደተኛታት ዝተጀመረሉ ንኤርትራውያን እሞ ናብ ሱዳን ዝኸድሉ 1967፣ ብዛዕባኡ ዶ ቁሩብ ኣብርህ ተብለልና? ኦኬ፣ 1967 ወይ 1967 ኣብ መታሕት ናይ እቲ ጀብሃ ማለት ሓይላ እንዳበርትዐ ምስ ከደ፣ እቲ ጦርነት እንዳበርትዐ ምስ ከደ፣ ኢትዮጵያ መጀመርያ እቶም ኣንጻር ጀብሃ ዝዋግኡ ዝነበሩ ፊልድ ፎርስ ዝበሃሉ ነይሮም። ናይ ፖሊስ ክስታይ እዮም፣ ሓንቲ ፍልይቲ ስፔሻል ፎርስ ዝነበረት እያ። ንሶም ምስ ተሳዕሩ ማለት እዩ፣ ሓይሎም ጀብሃ ክተጥቅዖም ምስ ጀመረት ናይ ጦር ሰራዊት መፁ ኣለዉ። ጦር ሰራዊት ድማ ብዙሕ ሬዚስተንስ፣ ብዙሓት ካብኦም ክጠፍኡ ምስ ጀመሩ ናይ ኮማንዶስ እዮም ፈጢሮም ማለት እዩ። ኮማንዶስ ከዓ ኤርትራውያን እዮም፣ ደቂ መብዛሕትኦም ካብ ሃይላንድስ ናይ ኤርትራ እዮም። ኦቨርዌልሚንግ ማጆሪቲ። ድሓር ብዙሕ ኮምፕሊኬሽንስ፣ እቲ ብእስራኤል እዮም ትሬን ኮይኖም፣ መብዛሕትኦም ትምህርቲ ዘይብሎም ሓረስቶት ጓሶት እዮም ዝነበሩ። እዚኦም እቲ ኦሪየንቴሽን ተዋሃቦም፣ ኢትዮጵያ ትገብሮ ዝነበረት ማለት ትብሎም ዝነበረት፣ እዚኦም ኣንጻር እዞም ናይ እስላም ክስታይ እዮም፣ ውድብ እዮም፣ ንኤርትራ ናብ ዓረብ ክሸጥዋ እዮም እንዳበሉ። ሕጂ they had that orientation፣ እዚ ኩሉ ብርእሶም ስለ ዝነበረ ብትእዛዝ ከዓ ኪዱ ግበሩ፣ ሕረዱ፣ ቅተሉ ስለ ዝተባህሉ፣ መቸም እቲ ዲቫስቴሽን እንታይ እዚ ስኮርችድ ኤርት ፖሊሲ ናይ ኢትዮጵያ፣ ሆል ቪሌጅስ ማለት ሙሉእ ገጠራት ተኸቢበን ነቶም ሰብኡት ወሲዶም ቀቲሎም፣ ገሊኣቶም ኣበይ ከም ዝኣተዉ ኣበይ ከም ተቐብሩ ዘይፍለጡ እዮም። ገሊኣቶም ከዓ ነቶም ቆልዑ ኣብኡ ዝተረፉ ንዖም ገዲፎሞም፣ ንሶም ማለት ኣንስትን ቆልዑን ነቶም ሬሳታት ቀብሩ ማለት እዩ። ሕጂ እቲ ክሃድም ዝኸኣለ ሃዲሙ ማለት እዩ። ድሕሪኡ ሰላም ስለ ዝተሳእነ ምህዳም ጀሚሩ። ምህዳም እቲ ናብቲ ዶብ ዝቐርብ ዝነበረ ትኽ ኢሉ ናብ ሱዳን ሰጊሩ ማለት እዩ። እታ ጉልሳ ትበሃል ኣላ ኣብቲ ቦርደር፣ ናብኣ ገጾም ኣትዮም ዳርጋ እቲ ክሳብ 17,000 ድዩ 19 ድዩ 30,000 በፂሑ ይበሃል። ብከምኡ እንዳበለ ድሓር ካብኡ ድማ ክግዕዝዎም ጀሚሮም። እቲ መጀመርያ እቲ እዚኦም ክምለሱ ክንምለስ ኣይንደሊና ኣይንኽእልን ኢና፣ ፍርሒ ስለ ዘሎ ውግእ ስለ ዘሎ ኢሎም ካብቲ ቦርደር ወሲዶም ድሓር በዓል እዚ ናይ ሰምሰም ኤርያ ዝበሃል ናብኡ ማዓስከራት መስሪቶም ማለት እዩ። ሕርሻ ዘለዎ እዩ። ኣብኡ ከይዶም ከዓ ክነብሩን ክዘርኡን ክበልዑን። UNHCR ሓገዛት ክተምፅእ ጀሚራ፣ ግን it is very slow, very slow እዩ። ግን in the end እቲ ብዝሒ ናይ ሬፊጂስ እታ መንግስቲ ሱዳን ይኹን ኢንተርናሽናል ኮሚኒቲ መቸም ኩሉ ኢንቮልቭ ኮይኑ ማለት እዩ። ሕጂ እታ ታሪክ እንታይ እያ? እታ ውግእ፣ ብሰንኪ ውግእ እዮም ማስ ኤክሶዳስ፣ ማስ መቕታል ነይሩ። ካብኡ ድማ ማስ ኤክሶዳስ፣ እተን ገጠራት ዲቫስቴት ገሮመን። ኣብ ውሽጢ ከተማታት ድማ ጨውዮም ዝወሰድዎም ዘይተመለሱ ኣለዉ። ንሕና ንፈልጦም ማለት እዩ። ኣነ ኣብኡ ስለ ዝዓበኹ ክሳብ ብመሓጀር ዝፈልጦም ከዓ ብመሓጀር ብዙሓት ነይሮም። ሸኸ ሱቅ ከይተረፈ ኣብ ፖስት ኦፊስ ናይ መንግስቲ ሰራሕተኛታት ዝነበሩ፣ ኣብኡ ዝነበሩ፣ እቶም ኣብቲ ሃብታማት ዝነበሩ ብዙሓት ካብኦም ወሲዶም ዝቐተልዎም ኣለዉ። ግን ኣብ ሓንቲ መዓልቲ ዳርጋ 10 ገለ ዝኾኑ እዮም፣ if I remember well። ሕጂ እዚ ስለ ዝቐፀለ እቲ ናይ ምህዳም ከዓ ናብ ሱዳን ምስጋር ከዓ ቀፂሉ ማለት እዩ። ኣብኡ ጠጠው ኣይበለን ማለት እዩ። እቲ ውግእ ክቕፅል እንከሎ ካብ ዝተፈላለየ ቦታታት ናይ ኤርትራ ከዓ እቶም ታርገት ዝኾኑ ብከምኡ ቀስ እንዳበሉ ኣብ ውሽጢ ዲስፕሌስ ኮይኖም ካብ ሓደ ቦታ ናብ ሓደ ቦታ እንዳጓዓዙ ኣብ መጨረሽታ ናብ ሱዳን ሰጊሮም ማለት እዩ። ሰላም ስለ ዝተሳእነ እቲ ውግእ ከዓ ቀፃሊ ስለ ዝኾነ። ሕራይ፣ እንታይ ኢልካ ኣብ ዘረባኻ UNHCR፣ እሱ ድማ እቲ ናይ ሕቡራት መንግስታት ሃይ ኮሚሽነር ፎር ሬፊጂ እንድዩ። እቲ ስራሕ ናይዚኣ እዛ ኦርጋናይዜሽን እዚኣ I think ሰለስተ እየን። ነምበር 1 ምእንቲ እቲ ሬፊጂ፣ እቲ ስደተኛ ሴፍጋርድ ክሕሎ፣ ፕሮቴክትድ ክኸውን። ፕሮቴክሽን ኣሎ። እዋ። ፕሮቴክሽን ሓደ ካብኡ ማለት እዩ። ካልኣይ ድማ እቲ ዌል ቢንግ ክንብል ከለና ዝበልዖ ከይስእን፣ ዝድቅሰሉ ከይስእን። እታ ሳልሰይቲ ድማ መሰል ናቱ ንካልእ ዓዲ ክገይሽ ተቕልለሉ ኣላ ነቲ ስራሕ ማለት እዩ። እዚ ካብቲ ካልእ ነገራት ትገብር ትኸውን እዚኣ UNHCR። ግን ንምንታይ እዩ ኣብ ኤርትራውያን ክንመፅእ እንከለና ኣብኡ ከም ዝበልካዮ ቁሩብ ዝሕል ይብሉ። ወዲ ሱርያ ተኮይኑ ኣብ ውሽጢ 2 ወርሒ ካናዳ ትሪኦ፣ ኣብ ውሽጢ 3 ወርሒ ርኢኹሞ ኢኹም። ቅድሚ 4 5 ዓመት ኣብ ሱርያ፣ ካብ ሱርያ ሬፊጂ ንካናዳ 30,000 ኣእትዮም። ኤርትራውያን ድማ 20 ዓመት፣ 30 ዓመት፣ 40 ዓመት ኣብ በዓል ሬፊጂ ናይ ሱዳን ክሳብ ሕጂ ዝሳቐዩ ኣለዉ። ንምንታይ ከምዚ ዓይነት ንርኢ ካብ UNHCR ኢልካ ትግምት ኡስታዝ ያዕቆብ? እዚ ፖለቲሳይዝ ዝኾነ እዩ። እቲ ጂኦፖለቲክስ እዩ ዝኸይድ ማለት ሕጂ ኢትዮጵያ ዓብዪ ኢንፍሉወንስ ስለ ዘለዋ ኣብቲ ናይ ኣሜሪካ ብሰንኪ እቲ ናታ ሪሌሽንሺፕ ምስ በዓል ኣሜሪካ ምስ ዌስት ኢትዮጵያ ከም ሓንቲ ናቶም ስትሮንግ ኣላይ ስለ ዝኾነት ንኤርትራ ንርእሳ ከም ኤርትራ ይኣምኑላን ነይሮም። ምክንያቱ UN ማለት ብኣሜሪካ ብዓዲ እንግሊዝ ንሶም እዮም ንኤርትራ ምስ ኢትዮጵያ ገዲዶም ኣብ ናይ ፌደሬሽን ዝኣተዋ። ስለዚ for a long time ኣነ ሕጂ ናብዛ ዓዲ ክመፅእ እንከለኹ ከም ኢትዮጵያን ሬፊጂ እየ መፅየ፣ ከም ኤርትራያን ኣይኮኑን ዝኣምኑና ነይሮም። ተረዲኪ? ሕጂ ከምኡ ብዙሓት ከዓ ብከምኡ ወፂኦም ማለት እዩ። ስለዚ ፖለቲካል ክስታይ ዝኾነ እዩ እዚ ናይ ሲርያ ናይ ገለ ዝበልክዮ it is political also. We know what it is, who created the things, who brought them to እዚ ብዙሕ ነገር እዩ። ንኤርትራውያን ግን for the longest time, from 1967 ከም ናይ ፓለስቲንያን ሬፊጂስ ንሳቶም እውን ንነዊሕ ግዜኦም ኣብ ስደት ዝነብሩ ዘለዉ፣ ዋላ ሃገሮም ነፃ ምስ ወፀት እውን ክምለሱ ይከኣሉ፣ ዋላ ክምለሱ ዝፈተኑ እውን ክምለሱ ማለት ተዓጊቱ እዩ። እዛ ስቶሪ እዚኣ ትፈልጥዋ ኢኹም ኩላትኩም ማለት እዩ። ሕጂ እታ ሓንቲ 1993 እያ ነይራ፣ እታ ካልኣይቲ 2000፣ ድሓር እዚ ኩሉ ፈሺሉ ማለት እዩ። ሕጂ እዚ ፕሮቴክሽን፣ ናይ ሰትልመንት፣ ናይ ኩሉ ሓላፍነት ናይ UNHCR እዩ። ሕጂ UNHCR ምስቲ ሎካል ፓርትነር፣ ምስታ ሃገር፣ እታ ፈርስት ካንትሪ ኦፍ ኣሳይለም ምስኣ እያ ትሰርሕ ማለት እዩ። ፋንዲን ንሳ እያ ትህቦም። ሕጂ እቲ ናይ መክተብ ሙዕተመድ ኣላጂኢን it is funded by UNHCR. Today is different from the past. ሕጂ UNHCR እንታይ ገይሮም? ቀደም እቲ ገንዘብ ሂብዎም፣ ብቲ ሎካል ክስታይ እዩ ዝካየድ ነይሩ። ሕጂ UNHCR ብካሊእ ኤጀንሲስ ገይሮም ከዓ ክስታይ ገይሮም ማለት እዩ። ከም ቀደም ኣይኮነን እዩ ዘሎ። ሕጂ እቲ ኤርትራዊ for ከም ኣሳይለም ሲከር ኣብቲ ዓዲ ብዙሕ ኮምፕሊኬሽንስ ኣሎ። ቀዳማይ እቲ ኡርባን ዝኾነ ካብ ከተማታት ገለ ዝመፅእ መብዛሕቱ ኢንፊልትሬት ገይሩ ናብቲ ከተማ እዩ ዝኸይድ። እቲ ካብ ገጠር ዝመፀ መብዛሕቱ ኣብቲ ማዓስከራት ዘሎ ማለት እዩ። ሕጂ ንሱ እቲ የስ ትሪት ከም ሬፊጂ ትሪት ገይሮሞም ኣብቲ ማዓስከራት እዮም። ካብቲ ማዓስከራት ክወፁ እንከለዉ ብዘይካ ፍቓድ ክወፁ ኣይክእሉን እዮም። ብፍቓድ ክወፁ ኣለዎም። እቲ ፍቓድ ካብ መን ወስድዎ? ካብቲ ሎካል ኣውቶሪቲ ማለት እዩ። ናይ መክተብ ሙዕተመድ ኣላጂኢን ምስቲ ናይ ሴኩሪቲ ኮይኖም እዮም ዘውፅሎም እቲ ፍቓድ። ብጣቓታት ማለት ብጣቓ ኣውፂኦምሎም ከም ስደተኛ ኣብቲ ማዓስከር ይቕመጥ ማለት እዩ። ስለዚ እቲ መንገዲ ዘይኸፍትሎም ክንብል እንከለና it's a lot of politics ኣለዎ እቲ ነገር። ኦኬ፣ እታ ሕቶይ ዳርጋ ድሕሪኣ ዝነበረት እቲ ቬቲን ይብልዎ ብዚ ኣሜሪካ፣ ስክሪኒንግ ፕሮሰስ ንሓደ ሬፊጂ ረጅስተር ክገብር ይምዝገብ፣ ድሕሪኡ 1100 ዝኾኑ ኢንተርቪው፣ እዚ ምፅእ፣ እዚ ተምፅእ፣ እዚ ግበር፣ እዚ ትግበር ይበሃል። እዚ ኩሉ ስክሪኒንግ ገብርዎ ምእንቲ ንካልእ ዓዲ ክሰድዎ ማለት እዩ፣ ንዌስተርን ካንትሪ most of the time። ሕጂ ኣብ ኤርትራውያን ክመፁ እንከሎ ልክዕ ንገሊኦም ቀሊል፣ ባዕሉ ጀስትን ትሩዶ ኣብ መጣር ተቐቢልዎም ነቶም ሲርያን ሬፊጂስ ባዕሉ ከይዱ። ንሕና ግዳይ ኤርትራ እቲ ዝገርም። ስለዚ እቲ ስክሪኒንግ ፕሮሰስ ይነውሕ፣ ይኸብድ ነቲ ኤርትራዊ። እዚ እንታይ ክትጠራዕ ኣይትኽእልን፣ ዩናይትድ ኔሽንስ ገለ ክንገብር ኣይንኽእልን። ንምንታይ እቲ ነገር ፍልይ ኢሉ ንኤርትራዊ ይፍለዮ እቲ ፕሮሰስ? ዋል ብዙሕ ነገራት ኣሎ። ከም ኤርትራውያን ንሕና ኣብ ስደት ዘለና whether organizations ፖለቲካል ይኹኑ non profit ይኹኑ we are still far from rising to the level ናይቲ ሬፊጂ ንርእሱ ማለት እዩ። ንሕና ከም እቲ ቮይስ ናትና ሓደ ቮይስ የብልናን። ተርዕና ምንቲ ክንስማዕ እዚ የብልናን። ኦርጋናይዜሽን ነቲ ሬፊጂ ሪፕሬዘንታቲቭ ትገብር የብልናን። እቲ ኣብ መንጎ ሬፊጂ ዝሰርሕ ድማ ዝተፈላለየ ኦብጀክቲቭስ ኣለዎ ናቱ፣ ከም ፀቢብ ዝኾነ ክስታይ መደባት ነቲ ጀነራል ኮዝ ናይቲ ሬፊጂ ንዑ ኣድረስ ዝገብር ኣይኮነን። እቲ ፖለቲካል ከምታ ዝበልኩዋ እቲ መጀመርታ ብሰንኪ ኢትዮጵያ እቲ ሙቭመንት ናይ ሬፊጂስ ይዕገት ነይሩ። ግን ኣብ ሓደ እዋን ጀብሃ ምስ ኣተወት በዝሓፀረ ግዜ ነቶም ኣባላት ናይ ጀብሃ ዝነበሩ ናብ ዩሮፕ፣ ናብ ኣሜሪካ፣ ናብ ገለ ከም ዝወፁ ገይሮሞም። እዚ መን ገይርዎ? ኣሜሪካውያን ምዕራባውያን ብመደብ። እዚ ሓደ ፖለቲካል ዝኾነ እዩ ማለት እዩ። ሕጂ it is a very complex ማለት እዩ። ኣብ ሱዳን ድማ ማዓስከራት ኣለዉ፣ ብዙሕ ነገራት ኣሎ፣ ብዙሕ ኮራፕሽን ኣሎ፣ ብዙሕ ፕሮብሌምስ ኣሎ። እታ ፕሮሰስ ናይ ማለት ብጣቓ ንክትረክብ ኣብ ማዓስከር ብዙሕ ነገራት ኣሎ፣ ጉቦታት ኣሎ፣ ገለ ኣሎ። ንዘይብሉ ከዓ ድሕሪት እዩ ዝተርፍ። ነቶም ብጣቓ ዝረኸቡ ገሊኣቶም ካብኡ መሊኦም ናብ ካርቱም ንስፖንሰርሺፕ ከዓ ዝፅበዩ። ግን መብዛሕትኡ እቲ ፋሚሊስ ብብዝሒ ንሶም እዮም ተሃስዮም ዘለዉ። እቶም ውልቀ ሰባት one way or another ከም ፓሰጅ፣ ከም ማሕለፊ ገይሮማ ንሱዳን። ገሊኡ ይጠፍእ ኣሎ፣ ናብ ሊብያ ገጹ እንዳኸደ፣ ባሕሪ እንዳ ዩሮፕ ክኸይድ፣ ኣብ ባሕሪ እንዳጠሓለ መዓት ድሬንጅ ኣሎ። ማለት ፋይናንሻሊ ንፋሚሊኦም፣ ኣብ ደገ ዘለዉ፣ ምእንተ ንዖም ሆስቴጅስ ኮይኖም ከውፅኡ ብዙሕ ክስታይ ኮምፕሊኬሽን፣ ፕሮቴክሽን የለን ማለት እዩ። ሬፊጂስ ፕሮቴክትድ ኣይኮኑን። እዚ ኩሉ ግፋታት ካብ ቀደም፣ ካብ ግዜ ንሜሪ ጀሚሩ ክሳብ ሎሚ ነቲ ኧርባን ሬፊጂስ ኩሉ ግዜ ይግፈፍ እዩ። ወንስ አ ማንስ ፋይናንሻል መቕፃዕቲ ኣለዎ። ካብኡ ካብ ዝኾነ ቦታ ገንዘብ ክተምፅእ ኣለካ ነፍስ። ስለዚ ፕሮቴክሽን የለን። ናይ ፕሮቴክሽን ኣብታ UNHCR ኣሎ፣ ግን is not effective። ፕራክቲካል ኣይኮነን ማለት። It's not effective። ኣሎ እዩ፣ ግን it's not effective። ማለት ምስታ ናይታ ሃገር መንግስቲ ንሳ እያ፣ እቲ ኩሉ ነገር ንሳ እያ ተካይዶ ማለት እዩ። ኣለዉ፣ ግን ብዙሕ ክስታይ ኣይገብሩን እዮም፣ ኢንተርቪን ኣይገብሩን እዮም። እንተገበሩ ማለት እቲ ፋይናንሻል መጨረሽታ ከምታ ዝብለኩም ዘሎ ብሕጂ ዘለናዮ እዋን እቲ ባጀት ቁሩብ እዮም ዝብዎም ዘለዉ ነቶም ሱዳናውያን፣ ነቶም ኮሚሽነር ኦፊስ ፎር ሬፊጂስ። እንተዘይኮነ እቲ UNHCR ሕጂ ብካሊእ ኤጀንሲስ ገይራ እያ ነቶም ስደተኛታት ተዕልዮም ዘላ ማለት እዩ። ሕጂ እዚ ሚድል ማን ወይ ሚድል ኦርጋናይዜሽን፣ እቲ ገንዘብ ንርእሱ ስኳንደር እዩ ዝኸውን ዘሎ። ናብቲ ስደተኛ ዝኸይድ ኣብዚ ናይ ከምዚ ዓይነት ኣገባብ ኣብኡ ዝጠፍእ ዘሎ ማለት እዩ። እቲ ሬፊጂ is not benefiting as much። ግን እቲ ኦሪጂናል ፈንዲንግ ናይ UNHCR ካብ ዩናይትድ ኔሽንስ፣ ጁባ ናይ ዩናይትድ ኔሽንስ ኣይኮነን? እዩ። እቲ እሞስ ዩናይትድ ኔሽንስ እቲ ከምቲ ዓባይ ኦርጋናይዜሽን ምዃናስ፣ ኣይኮነ ዶ ንሬፊጂ ካምፕስ፣ ንዓድታት ከማን ክትሕግዝ ምኽኣለት። ንምንታይ ኩሉ ግዜ ውሑድ? ንምንታይ እቲ ክትሰምዖ እንከለኻ እቲ ዘረባ ካብ ኤርትራውያን ሬፊጂ ኣብ ሱዳን ዘለዉ እኹል ኣይህቡናን እዮም። ይምኪን ሓንቲ ንእሽተይ ዓራት ይህብዎም ወይ ምሻሎ እቲ ናብርኦም ሲ ኣይሞት ኣይሕየድ ኮይኑ። ክሞቱ፣ ናብ ሞት ከማን ይቐርብ ሞር ካብ ሕየት። ስለዚስ ንምንታይ እዮም፣ ካብኡ ንላዕሊ ክትገብር ትኽእል እያ ኢለ እምነት ኣለኒ። ዩናይትድ ኔሽንስ HCR ንምንታይ እዮም ካብኡ ንላዕሊ ዘይገብሩ? ኦኬ፣ there are፣ ኣብዚ እንታይ ኣሎ ምስለኪ? ቀዳማይ ኣብ ሱዳን ስደተኛ መፂኡ ስደተኛ እዩ ዝነብር በቲ ሕጊ ናይ ሱዳን። ተረድኪ? ከም ድላዩ ማለት ኢንትግሬት ክገብር ገለ፣ እዚ ኩሉ ሕጂ UNHCR ክትህብ እንኮላ ነቲ ስደተኛን ነቲ፣ ማለት ወዲ ሃገር ኣብቲ ከባቢኦም ዘሎ ንዕኦም ዝኸውን ገንዘብ ነታ ኤርያ ንምምዕባል ማለት እዩ። ማይ ይኹን፣ ትምህርቲ ይኹን፣ ሕክምና ይኹን፣ እቲ ባጀት ብኸምኡ እዩ ወፂኡ ዝመፅእ ማለት እዩ። ሕጂ መን እዩ እቲ ኣድሚኒስተር ዝገብሮ? እቲ ገንዘብ ብስምምዕ ክንድዚ ይወሃቦም ኣብ ዓመት ነቶም ሱዳናውያን እዩ ዝወሃብ ማለት እዩ። ናይ ኦዲቲን ኣሎ፣ ገለ ኣሎ፣ ግን there are so many ways ማለት እቲ ገንዘብ ይኣክል እዩ ከዓ ክብለካ ኣይክእልን እየ። ዝኣክል እውን ኣይኮነን። ሕጂ ይፈላለዩ። ናይ ኣፍጋን ሬፊጂስ እንታይ ከም ዝብዎም፣ ናይ ሲርያን ሬፊጂስ እንታይ ከም ዝብዎም፣ there is no ማለት ክስታይ ዝኾነ ዝመጣጠን ኣይኮነን። There is no comparison ማለት እዩ። ነዚ ክተወዳድሮ ኣይትኽእልን። እዚ ናይ ንምንታይ ድዩ ከምዚ ፖለቲክስ ኣለዎ። It is a lot of politics። ንኤርትራውያን ድማ ቀደም ኣብ ግዜ ኢትዮጵያ ምስ ኢትዮጵያ ኢንፍሉወንስ ከም መንግስቲ ኢትዮጵያ ኣብ the whole process ምስ ናይ ሱዳን ይኹን ዋላ ናይ UN ይኹን ናይ ገለ ይኹን ነቶም ኤርትራውያን ከም ዘይሞቱን ከም ዘይሓውዩን እዮም ገይሮሞ። It is completely ኣብቲ መዓስከራት እንድሕር ኬድኪ ብጣዕሚ ክስታይ ናቶም ናብራ ከምታ ዝበልክያ ሕማቕ እዩ። ደሓር ንቁሩብ ዓመታት ን3 ዓመት ብድሕሪኡ UNHCR ፈንድ ኣይትህብን እያ። ኢንትግሬት ኮይኖም ተባሂሎም ኣብቲ ቁሩብ ሕርሻ ገለመለ ተወሂቦም ኣብ በዓል ሰምሰም ገለመለ፣ በቃ they lead a very poor life ማለት እዩ። ሕጂ they have to find ኣብቲ ሕርሻ ኣብ ገለመለ ክሰርሑ ገለመለ ሓርኮትኮት ክብሉ እዮም ዝጀምሩ። ዕድል ዝረኸበ ከዓ ናብ ደገ ከይዱ ናብ ወፃኢ ከይዱ ሰሪሑ ንቤተሰቡ ይኣሊ ማለት እዩ። ሕጂ go ahead. ማለት ስኒ እቲ you cannot fathom it. It is very sad ማለት እዩ the whole story። ሕጂ ኤርትራን ወላ ዓዶም ክምለሱ ዝበሉ ተሓጒሶም ነፃ ወፂኣ ክንምለስ ኢና ዝበሉ እውን እንታይ ረኺቦም ከይዶም? ገሊኦም ካብኡ ተመሊሶም፣ ንሕና ካብ ማዓስከር ናብ ማዓስከር ንምንታይ ንኸይድ ዝበሉ ተመሊሶም እዮም። ሕጂ እቲ ክልተ ግዜ ስደተኛታት ኮይኖም ማለት እዩ። እቲ ማዓስከራት ከዓ you don't have the freedom ማለት ከም ድላይካ ሙቭ ክትገብር፣ ከድካ ኣብ ካሊእ ክስታይ ሰሪሕካ ክትመፅእ ወይ ብጉቦ ትወፅእ ወይ ገለ ትወፅእ፣ you pay what you don't have። ሕጂ United Nations is busy with other things። እቲ ናቶም ኣጀንዳ፣ it is the agenda who funds them, the western countries, the rich countries። ሕጂ ንሶም በቲ ናቶም ኣጀንዳ እዮም ዝኸዱ። ዋላ ኣፎም መሊኦም ክዛረቡ ሰምዖም ገለ ናይ UN ገለ መለ፣ ግን in the end the decision is made by the big shots። ሕጂ ናቶም ኢንተረስት ዘለዎ፣ ኤርትራውያን they don't care። ምናልባሽ ተጋሩ they care more። ግን ከም ህዝቢ እዚ ኩሉ ውግእ ክካየድ እንከሎ እንታይ ገይሮም እዮም? ዝገበሮ ነገር የለን። ኢትዮጵያ ይኹን ወላ ኤርትራ ሕጂ ውግእ ጥሜትን ገለን ይዛረብሉ እዮም፣ ይፅዕሩ እዮም፣ ይሕግዙ እዮም። ግን እቲ big powers ከምዚ ናይ ዩክሬን ንሪኦ ዘለና ሕጂ ረኣዮም፣ ኩሎም ተላዒሎም እዮም። ምክንያቱ ጎረቤቶም ስለ ዝኾነ ብክሳዮም ዝመፁ እቲ ሓደጋ ናብኦም መፆም ስለ ዘሎ፣ እቲ ግን ርሑቕ እዩ ዘሎ። It doesn't affect them as much። ደሓር don't forget there are so many things, so many calculations። ናይ ሬሲዝም ይኹን ናይ ገለ ይኹን፣ ማጆሪቲ ናይ ሬፊጂስ እንታይ ዓይነት እዮም ከዓ እዚ ኩሉ ኣብ ግምት ኣእትዮም እዮም። ሕጂ ነቶም they still have good relationship ምስ እቲ regimes ኣብቲ ሃገራት ዘሎ፣ ንህዝቦም ክጭቁኑን ህዝቦም ክስደድ እንከሎ they do more with the regimes than with the deserving refugees ኣብ ስደት ዘለዉ ማለት እዩ። እሱ እዩ ዘሕዝን እዩ። ብኸመይ ኢና ድማ እቲ ርእስቲ ዝተባሂልኩምሉ ተኾንኩም اللاجئون الإريتريون في السودان المأساة التي ليس لها نهاية፣ ኤርትራውያን ስደተኛታት ኣብ ሱዳን መወዳእታ ዘይብሉ ዘሕዝን ፍጻመ፣ ትራጀዲ፣ it is a tragedy። ንምንታይ ክመሓየሹ ኣይትሪኦምን? መበል ሳልሳይ ራብዓይ ጀነሬሽን በፂሖም ኣብ ገሊኡ ሬፊጂ ካምፕስ ወይ ማዓስከር ላጅኢን ኣብ ሱዳን ንርኢ። I'm sure ርኢኻ ትኸውን ሓደ ክልተ ፊልም ዶኪመንታሪ ተገበረ። ሓፍትና ሳብሪና ጀሚል ኣማን ሓንቲ ፊልም The Forgotten Refugee ኣብ ሱዳን ጌራ። ንሱ ድማ ሕጂ ናበይ ከይዱ ኣሎ? ረፊው ኬር ትበሃል ኤጀንሲ ኣላ ናታ ማለት እዩ። ኣብኡ ከተዋፅኡ ተደሊኹም ንኤርትራውያን ኣብ ሱዳን፣ ኤርትራውያን ስደተኛ ኣብ ሱዳን ዘለዉ። ካልኦት ድማ ከም በዓል ኢሪ ሆፕ ዝበሃል ኣለዋ። ንሰን ድማ ኣዋፅኡ ብሉና፣ ኣብ ደገ ዘለና ነዋፅእ። ኢታር ኣብ ዓዲ እንግሊዝ ዘለዉ ድማ ባረከላ ፊሁም፣ ንሶም ድማ ይህቡ። ኩሉ ግዜ ዓመት ዓመት ኢኻ ትሪኦም። ከምኡ እውን ከቢረ ሪሊፍ ኦርጋናይዜሽን ኣብ ኣሜሪካን ካናዳን ዘላ ድማ ንኤርትራውያን ትህብ። ከምኡ እውን ኣራሃ፣ American Relief Agency for the Horn of Africa ኣብ ሚኒያፖሊስ ሚኒሶታ ዘለዉ ድማ ንሶም ድማ ይሕግዙ ንረፊጂ። እዚ ብዘይካ እቲ ካልእ ድማ ኣለዋ ኦርጋናይዜሽንስ ዝሕግዛ። ንምንታይ እቲ ትገብሮ ዝግባኣ ዩናይትድ ኔሽንስ UNHCR ትገብሮ ስለ ዘየላ ከምቲ ዘሐጉስ። ሕጂ እዚአን ኩለን ይመፅአን፣ ካልኦት ከማን ኣለዋ። ኢንዲቪዥዋልስ ድማ ኣለዉ፣ ፋሚሊታት ኣለዉ፣ ነቶም ኣብኡ ዘለዉ ከምህርዎም ወይ ድማ ዝኾነ ዓይነት ዶኔሽንስ ዘውፅኡ ወይ ድማ ነቶም የታማ ካብ ኩሉ እቶም ዘኽተማታት ኣብኡ ዘለዉ ንዖም ክሕግዙ ዝፍትኑ ፋሚሊታትን ዘይኮነስ ኢንዲቪዥዋልስ ኣለዉ ማለት እዩ፣ ወልቀ ሰባት። ሕጂ እቲ ሕቶይ ኡስታዝ ያዕቁብ፣ እኹል ንገብር ኣለና ከም ኤርትራውያን ኣብ ደገ ዘለና ወይስ ሓሚቕና? Well, it's a good question. The lack እንታይ እዩ ዘርእየኪ ዝመስለኪ? እዘን ኩለን ኣሽማተን ዝጠቐስኪ ሓቢረን ወይ ድማ ሓንቲ ኣምብረላ እንተዝገብራ They could have been more effective. Identifying እቲ, they are addressing the same issues in different ways, different areas. ግን ሕጂ ሓቢረን ብሓባር ኮይነን if they identify where is the need እሞ ንዑ ኣድረስ ክገብራ ዝኽእላ እንተዝኾና ዝኾነ ኤርትራዊ ኣብ ስደት ዘሎ ተለዒሉ could have donated more። ግን እንታይ ኮይኑ ፍራግመንትድ ዝኾነ ስራሕ እዩ ዝስራሕ ዘሎ ማለት እዩ። ሕጂ ትሂብ እንተሃብኩ በፅሕ ድዩ ዝብል ከዓ ጥርጣሬታት ኣሎ። እንታይ ለውጢ ተርእዩ በቲ ንሶም ዝህብዎ ዘለዉ ከዓ ክፈልጥ ይደሊ እቲ ዶኔት ዝገብር ማለት እዩ። ይግበር ኣሎ፣ ዘይግበር መዓስ ኮይኑ ይስራሕ ኣሎ፣ ይሰርሑ ኣለዉ፣ ይፅዕሩ ኣለዉ። ግን they need to have one strong body ንኩሎም ሪፕሬዘንታቲቭ ዝገብር። ሕጂ እቲ ናይ ኤርትራዊ ክስታይ ክትሪኦ እንከሎ ኣብ ፖለቲክስ ይኹን ኣብ ሂማኒቴሪያን ይኹን ኩሉ በቃ ተገማሚዑ ሓንቲ ጉጅለ ሓንቲ ጉጅለ ሓንቲ ጉጅለ ኮይኑ ከዓ ተሪፉ። እዚ ሓይሉ ኣትኪሙ ዘሎ ማለት እዩ። We need to have a united effort, concerted ዝኾነ ስራሕ። እዚ ኣነ ሓንቲ ማሕበር ይመርሕ፣ ከውሰር ሓንቲ ትመርሕ፣ ካልኣይ ከምኡ ይመርሕ። What is wrong with us? Why don't we come together, put our heads together? Why don't we talk about, we have refugees who are suffering day and night. Nobody is even asking about their life. ሕጂ ንሕና we need to do better. This is not, we should not be that. We should be better than that. ናይ ስደተኛ እንተኾነ ኣብ ማዓስከር ዘሎ ዋላ ኣብ ከተማ ዘሎ they are suffering. Today ሱዳን ንርእሱ ኣብ ቅልውላው እዩ ዘሎ። ሱዳን ንርእሱ ኣብ ሕማቕ ኩነታት እዩ ዘሎ። ኩሉ ግዜ the poor suffers, the stranger፣ እዚ ኤርትራዊ ዝበሃል ኩሉ ግዜ ግፋዕ ብኣሽሓት 400,000 ከፊልካ ውፃእ ይብልዎ። በዚኣ ካብዛ መርከዝ እዚኣ ወፂኡ ናብ ገዝኡ ከይበፅሖ እንከሎ ከዓ እንደገና ተገፊፉ ከዓ ይመፅእ። እቲ ገንዘብ ካበይ መፅእ ኣሎ? ካባኺን ከባይን እዩ ዝመፅእ ዘሎ። ሓወይ ሓውኺ ክእሰር እንከሎ ተቐዳዲምና ንሰደሎም ምእንተ ክወፁ፣ ካብቲ ሓደጋ ክወፁ። We are not doing enough to stop, to advocate for our people ክብለክ ይኽእል እየ። Okay. We are all, including myself and everyone around us. And I hope Dr. Ibrahim Siraj ስለ ዘሎ ኣብዚ ክስታይ, if you can make some comment also ነዚ ክስታይ እዚ፣ እሱ ኣብቲ ናይ ሬፊጂ ፊልድ ምስ UNHCR ስለ ዝሰርሕ would have been nice, you know. ኣለኻ ዶክተር እብራሂም ስራጅ? ምዃን ካልኣይ ክፋል ኣለና እንድዩ፣ ኣብኡ ከነምፅኦ ንኽእል፣ ኣስፋሕ ኣቢሉ ክዛረብ ይኽእል። ሕጂ I think And sorry, ከውሰር፣ ኣብታ ካልኣይ ክፋል፣ ሳልሳይ ክፋል ትኹን 10ይ ክፋል ክትከውን ትኽእል እያ። እዞም ኩሎም ማሕበራት ናይ ኢሳር ናይ ገለ ናይ ገለ ዘሎ ተዓዲሞም እንተዝመፁ እንተዝዛረቡ ፅቡቅ ሓሳብ። ከም ፓነል ኮይኖም to discuss ኣብ እንታይ እዮም ዘለዉ። Sometimes it's a duplicated work. ልክዕ ልክዕ ልክዕ። ኣብ ክንዲ ዱፕሊኬት ንገብር, let us come together, let us discuss, let us agree. እሳ ሓንቲ ኤርያ ትሕዝ፣ ኣነ ሓንቲ ኤርያ ይሕዝ፣ ከቨር ምእንታ ክንገብሮ ነቲ ኩሉ ዘሎ ፀገማት ማለት እዩ። እንሻላ ንሕና ከም ስኒት ኣልዊፋቅ ንኩሎም እዞም ሽሞም ጠቐስናዮም፣ ካልኦት ድማ ኣለዉ፣ ገሊኦም ዝረሳዕክዎም ክህልዉ ይኽእሉ እዮም። ኩሎም ዕድመ ክነቕርበሎም ኢና። እንታይ ክንገብር ንኽእል? ኩላቶም እዚኣቶም ኦርጋናይዜሽንስ ወይ ሙኣሰሳት እዮም። በበይኖም ስለ ዝሰርሑ ዘለዉ ከም ዝበልካዮ ኢፌክቲቭ ኣይኮነን። ፅቡቅ ኣድማዒ ስራሕ ይሰርሑ ኣለውን። ስለዚ ነብልዖም ነስትዮም ንሓንቲ መዓልቲ ንሮሞዳን፣ ብሕልፊ ሕጂ ሮሞዳን ስለ ዝኾነ፣ ሕጂ ኣብ ሮሞዳን እዮም ሞስትሊ ዝትስኡ፣ በጃኹም ኣዋፅኡ ኣብ ሮሞዳን ስለ ዝኾነ ይብሉ። ሕጂ እንታይ እቲ ነገር እኹል ኣይኮነን። ድሕሪ ሮሞዳን ይርስዑ ኣለዉ። That's why ኩሉ ግዜ ዝተረስዑ ሬፊጂ ይበሃሉ። ቁሩብ ሓደ 6 ደቂቕ 7 ደቂቕ ተሪፈናና ኣለዋ። ኡስታዝ ያዕቁብ፣ ንካልእ መዓልቲ ክንቅፅሎ እንዲና። ሕቶ ዘለኒ ብዛዕባ እቶም ሬፊጂ ኣብ ሱዳን ዘለዉ ክንደይ ማዓስከራት ኣለዋ? ኣነ ዝፈልጠን ክልተ ሰለስተ እየን። ወድ ሸሪፈይ፣ ጠፊኣትኒ እታ ሓንቲ። ወዲ ኣልሕለው። ወዲ ኣልሕለው። ካልኦት እንታይ ኣለዋ እስከ? ክንደይ ኣለዋ? ኣሽወክ፣ እዚ ኸትም ኣልግርባ፣ ዓቡዳ፣ እምገርጉር፣ ከርኮራ። ክንደይ ኣለዉ ኤርትራውያን? معسكر 26። ኣብታ ክስታይ ኣላ፣ እታ፣ can you put it up፣ እታ ናይ UNHCR statistics ሕጂ? ኣብኡ ተላ፣ ሕራይ። እዋ፣ ኣብኣ ኣብታ ግበርያ። ሼር ይገብር ኣለኹ። ኦኬ፣ ይረኣይ ኣሎ ሕጂ? ሼር ይገብር ኣለኹ። እዚኣ ሕጂ ቁሩብ እንታይ ተርእየና ኣላ መስለኪ? ኣነ፣ I think I have to look it up ኣብቲ ክስታይ። ሕጂ እቲ ስታቲስቲክስ፣ ሬጅስትሬሽን ስታተስ ይብል ኣሎ፣ ማለት ተመዝገቡ ሚእትን እቲ ናይ ኤርትራውያን ጥራሕ ድዩ? ናይ ኤርትራውያን እዩ እዚ፣ ናይ ኤርትራውያን እዩ እዚ፣ እዋ። ሕጂ 127,959 ይብል ኣሎ። ደሓር ኣብዚ ኣብቲ ስታቲስቲክስ የርእየኪ ኣሎ። I don't know why it is not clear፣ ግን ኣንተ ዋይ ኣነ ክርእያ እንከለኹ እንደ ክትግፍሕያ ትኽእል ኢኺ። ኦኬ፣ ቁሩብ ኣብቲ ምክንያቱ ብናይ ፋሚሊስ፣ ብናይ ገለ፣ ብናይ ገለ ብሬክዳውን ነይሩ ናይ ኦኬ። ነዋሕ እያ ነይራ እታ። ኦኬ፣ ኤኒዌይ፣ እቲ ናይ ቁፅሪ ናይ ላጅኢን ሕጂ ኤግዛክትሊ እቲ ክስታይ ስለ ዘሎ እቲ ናይ ኣብዚኣ፣ ኦኬ፣ ኣብዚኣ ሕጂ እንታይ እዩ ዘሎ? ወይ እዚኣ ሼር ክገብራ፣ ዋን ሰከንድ፣ ሓንሳብ። ዋንስ ካልእ ሼር ክገብር፣ ቁሩብ ክሊር ትኾነልና ማለት እዩ። እዚኣ ዶ ትሓይሽ? እዚኣ ትሓይሽ ቁሩብ? እወ፣ እዚኣ ትሓይሽ፣ እወ፣ እዚኣ ትሓይሽ። ምክንያቱ፣ ኦኬ፣ ሕጂ እቲ ንፀጋም ዘሎ በቲ ኣነ ናተይ ማለት እዩ፣ እቲ ቅድመይ ዘሎ 127,959 እዩ ዝብል ዘሎ። ትሕትኡ ሃውስሆልድስ፣ እቶም ከም ፋሚሊስ ክንደይ ከም ዘለዉ የርእየኪ ኣሎ። ብኸምኡ ድማ እቶም ሬጅስትሬሽን ስታተስ ሕጂ ማለት ዘ ሴም ቁፅሪ ማለት እዩ፣ እዚ ተመዝጊቡ ዘሎ። በዚ ሕጂ እዚ ግራፊክ የርእየኪ ኣሎ፣ እቲ ግራፍ የርእየኪ ኣሎ ማለት እቲ ቁፅሪ ክንደይ ምዃኑ። ብ2018 ክንደይ ነይሩ? 19፣ 20፣ 21። ሕጂ ብ2022 እቲ ቁፅሪ it dropped as if it is፣ እቲ ግራፍ ክትሪኦ ከለኺ። ታሕቲ ክወርድ ተደሊኻኒ ወረዲ ደሓን። ናብዚ። ሕጂ ረኣዮ ብፐርሰንቴጅ፣ ፐርሰንቴጅ ከዓ የርእየኪ ኣሎ። ፐርሰንቴጅ። ሕጂ እተን ማዓስከራት፣ እተን ኣብዘን ሊስት ዘለዋ፣ ሸገራብ ክንደይ ከም ዘለዋ ቁፅሪ ትሪኦ ኣለኺ፣ ሸገራብ 2፣ 3። እዚአን ሰለስተ ማዓስከር እዚአን መጀመርያ ምስረታ እንከለዋ ናይ ትግራይ ሬፊጂስ ነይሮማን። ደሓር እዮም ናይ ኤርትራውያን ክስታይ ገይሮሞ ማለት እዩ። ዓቡዳ፣ ግርባ፣ ኪሎ 26፣ ወሸሪፈይ፣ እምገርጉር፣ እምራኩባ። እምራኩባ ናይ ኢትዮጵያን ሬፊጂስ እያ ነይራ፣ ግን ኣለዉ ኤርትራውያን ከዓ ካብ ኒዮ ዝኣተዉ፣ ብዚ ኣብታ ቁፅሪ ከዓ ኤርትራውያን ኢሎም ዲክሌር ዝገብሩ ኣብኡ ተመዝጊቦም ኣለዉ። ፋው 5 ትበሃል ኣላ። መጀመርያ ፋው 1፣ 2፣ 3 እየን ነይረን፣ እንዳ ዓበየት ድሓር ፋው 5 822 ኣለዉ። ሕጂ ቶታል 104 refugees፣ 412። እዚ እንታይ ኣሎ? እንታይ እዛ ኡም ኣልቁራ ትበሃል ከዓ ኣላ። ሕጂ እቲ ኣልጀዚራ እዩ ኡም ኣልቁራ። ሕጂ እቲ ቁፅሪ ንሱ እዩ። ግን ኣብ ኡርባን ሬፊጂስ ላዕሊ ንኸይድ እሞ ናይ ኡርባን ሬፊጂስ ገለ እንተሎ ኣብኡ ካብኡ ክንደይ ምዃኑ እቲ ቁፅሪ ብሬክዳውን ክንሪኦ እንተለና ኣብዚኣ። ሕጂ በዚ ላዕሊ ዘሎ ክስታይ ግበርያ እሞ ካብ 2018 ክሳብ 2000፣ ኖ፣ ኖ፣ ላዕሊ፣ ላዕሊ፣ ላዕሊ እምበር። ላዕሊ፣ ሞር፣ ኦኬ። ኦልራይት። ኣበይ ደኣ ከይዱ እቲ ክስታይ ንሪኦ ዝነበርና? ዝኾነ ኮይኑ እቲ ስታቲስቲክስ is Eritrean refugees overview ዝብል፣ people can google it፣ ኣብቲ ክስታይ ስለ ዘሎ፣ ክርከብ ስለ ዝኽእል። ናው፣ ኣነ እዚ ኩሉ ቁፅሪ እዚ ናይ ኒው ኣራይቫል ይኹን ናይ ነባር ይኹን፣ it is not ክስታይ ፋይናል ኣይኮነን። ምክንያቱ the numbers are on ongoing base፣ እቲ ቁፅሪ መፅእ ኣሎ። ገሊኡ ከዓ ማዓስከር ከይበፅሐ ናብ ከተማ እዩ ዝኣቱ ዘሎ። ሕጂ ኣብቲ ስታቲስቲክስ የለን ማለት እዩ። ከምታ ዓንተቦይ ዝበልክዋ እዩ ማለት። እዚኣ Eritrean refugee and asylum seekers per state ኣብ ከሰላ 100,000 ሰብ ኣሎ። ከሰላ ማለት ከሰላ ክበሃል እንከሎ ኣብቲ ከባቢ ናይ ከሰላ ዋላ ወሸሪፈ ኢንክሉድ እቲ ማዓስከር ማለት እዩ። ኣብ ገዳርፍ ንህለ 13,000፣ ኣብ ካርቱም 8 9,000 በሎ፣ ሬድ ሲ፣ ሰናር፣ ኣልጀዚራ፣ ኣልጀዚራ። ኣልጀዚራ 927። ኦኬ፣ እንታይ ርእየኪ ኣሎ? እቲ ኤሪያስ በቲ ኤሪያ እዩ ዝኸይድ ዘሎ። ኖ፣ ከሰላ ክትብል እንከለኹ ከሰላን ከባቢኣን፣ ገዳርፍ ክትብል እንከለኹ ከምኡ። ሕጂ እዚ እቲ ቁፅሪ ማለት እዩ። ሕጂ ምስኦም ዘሎ ኣብ መዝገብ ዘሎ ማለት እዩ። ሕጂ ዶንት ፎርጌት እቲ ማዓስከራት ናይ ቀደም በዓል ኣብ ሰምሰም ዝነበረ ገልዓ ናሓል፣ እምብሩሽ፣ ሳልሜን ገለ ዝበሃሉ እዚኦም መብዛሕቶም ኢንትግሬት ዝገበሩ እዮም ምስቲ ክስታይ። ብዙሓት ከዓ ካብኦም ዘይ በዓል ዓቡዳ፣ በዓል ገለ ማዓስከራት መፋዛ፣ ኣልሓዋታ፣ ኣቡረኸም፣ ኣብቲ ናይ ስናር ከዓ ማዓስከር ሰብዓ፣ ፈትሐ ራሕማን፣ ዓወደ ሲድ፣ እዞም ሰትል ኮይኖም እዚኦም ፐርማነንት ዝኾኑ ማለት እዩ ናቶም ቦታታት። እዚ ኩሉ እዚ ኣብዚ ዝረኣየኪ ዘሎ ግን they are in transition። ሓደሽቲ ዝመፁ ዘለዉ ከዓ እንዳወሰኹ ማለት እዩ። ካብኦም ድማ ሕጂ ብጃንወሪ ክሳብ ጃንወሪ የርእየና ኣለዉ ማለት ክንደይ ከም ዝኣተዉ ማለት እዩ። ንሕና እቲ ስታቲስቲክስ because it is fluid ማለት ቀፃሊ ስለ ዝኾነ it is not accurate ኣይኮነን። እዚ ድማ ክብለኪ ክእል እየ። ጥራሕ ኣብቲ ማዓስከራት ዝበፅሐ ኣብቲ ማዓስከራት ተመዝገበ እዩ እምበር ካሊእ ብስማግል ዝሓልፍ ኣሎ ትኽ ኢሉ ካብ ውሽጢ ኤርትራ ይኹን ካብቲ ዶብ ክመፅእ እንከሎ ብኸምኡ ናብ ካርቱም ይሓልፍ፣ ብኸምኡ ከዓ ድማ ናብ ሊብያ ናብ ገለመለ ማለት ይቕፅል ማለት እዩ። ሕጂ ኢንተርናሽናሊ ስታቲስቲክስ ሕጂ ናብ ዩሮፕ ዝኣቱ ኩሉ ክትሪኦ እንከለኺ it is ኣብ መዝገብ ዘሎ ካብኡ ክተውፅኦ ትኽእል ኢኻ። ክንዲዚ ይቆፅሩ ክንደይ እዩ ኢንተርናሽናል ኤርትራዊ ስደተኛ ክትብል is very hard። ገሊኡ ድማ ከም ክስታይ ወፂኡ እዩ፣ ኢንትግሬት ገይሩ እዩ። ኣብ ሱዳን እውን ኢንትግሬት ዝገበሩ ኣለዉ። ናይ ሱዳን መንነት ተዋህቦም ኣብቲ ግዜ ናይ ዑመር ኣልበሺር፣ ክሳብ ሕጂ ብክስታይ መሻክል ዘምፅእ ዘሎ ኣብ ሸርቂ ሱዳን ከም ሱዳናውያን እዮም ዘለዉ። ስለዚ ኣብቲ ቁፅሪ የለውን ማለት እዩ። ኦኬ፣ ብዕድመ ክንከዶ ተኾና 30 ካብ ሚእቲ ቆልዑ እዮም፣ ትሕቲ 17 ዓመት ማለት እዩ። ከም ንሪኦ ዘለና 31 ካብ ሚእቲ ድማ ደቂ ኣንስትዮ፣ 29 ካብ ሚእቲ ድማ ደቂ ተባዕትዮ ማለት እዩ። 10 ካብ ሚእቲ ድማ ዓበይቲ ልዕሊ 60 ዓመት ኣረግቶት ማለት እዮም። ኣብኡ ስደተኛታት ኮይኖም ማለት እዩ። እቲ ዘሕዝን እንታይ እዩ? 127,559 ተመዝጊቦም፣ ግን እቶም ዝኣትዉ ዘለዉ ንካልእ ዓዲ ዝኸዱ ዘለዉ ብጣዕሚ ብጣዕሚ ውሑዳት እዮም። እቲ ጀንደር ዳርጋ ሓደ እዩ። 51 ካብ ሚእቲ ደቂ ኣንስትዮ፣ 49 ካብ ሚእቲ ደቂ ተባዕትዮ ማለት እዩ። እቲ ክልተ ወርሒ ገበርናን 565 ተሰዲዶም ማለት እዩ። ከምዚ ተርእየና ዘለኻ ክሳብ ጃንወሪ ማለት እዩ። እቲ መዝገብ ክሳብ ጃንወሪ እዩ ዘሎ እምበር ብድሕሪኡ ተመዝገበ ክሳብ ግምት ኣይኣተወን ኣሎ ማለት እዩ። ሕጂ እቲ ናይ እቲ ካኖት እቲ ሬት ናይ ናብ ወፃኢ ብዕላዊ መንገዲ ዝኸይድን ዝኸይድ ማለት ብዕላዊ መንገዲ ዝኸይድ እቲ ፕሮሰስ is so slow, so much። ወላ ስፖንሰር ጌርካ ንስኻ 2 ዓመት 3 ዓመት እዩ ዝወስድ ዘሎ። It is so slow, so much red tape ኣለዎ እቲ ፕሮሰስ ናብ ዝኾነ ዓዲ። ዝኾነ ዓዲ። እቲ ሬድ ቴፕ ኣባና በፂሑ ግን ቁሩብ ኣፀቢቑ ገፊሕ ሬድ ቴፕ ይኸውን ኣሎ ማለት እዩ። እዩ። እዩ፣ ከምኡ መስል። ሕጂ ዳርጋ እቲ ግዜ ከይዱና እንድዩ፣ ክንቅፅሎ ኢና ዘረባ። Let me stop share። እዚኣ ፅብቕቲ ናይ ስታቲስቲክስ ምሃብካ ናይ ብሓቂ ነመስግነካ። ቁሩብ ሓሳብ ወሲድና ማለት እዩ። 104,000 ተመዝገቡ፣ ኤርትራውያን ረፊጂ ኣለዉ ማለት እዩ ኣብ ሱዳን ጥራሕ እዚ። መብዛሕትኡ ግን መብዛሕትኦም ኣበይ ኣለዉ ማለት እዩ? ኣብ ሸጋረብ ድኻ ዝበልካዮ፣ ኣብ ሸጋረብ ኣለዉ መብዛሕትኡ ከምዚ ዘትርእየና ዘለኻ። እታ ወድ ሸሪፈይ ዝዓበየት መዓስከር ንሳ እያ ነይራ። ወድ ሸሪፈይ፣ ወድ ሸሪፈይ ድማ 18,000 ካልኣይቲ ማለት እዩ። 18,000 ኤርትራውያን ስደተኛታት ኣለዉ ማለት እዩ። በዚኣ ገይረ ከዓፅዋ ቁሩብ እቲኣ ካሜራ ኣትሕት ኣብላ ኡስታዝ ያዕቆብ። ሶሪ። ኦኬ ኦኬ። ብዙሕ ንሰማዕ ኣብዚ ሶሻል ሚድያ ሎም ቅነ ብሕልፊ ካብ ዘን ዝሓለፋ 2 ዓመት ውግእ ኣብ ትግራይ ምስ ተጀመረ ማለት እዩ፣ ብዙሓት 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 ተጋሩ ብሽም ኤርትራውያን ኮይኖም ኣብቲ ረፊጂ ኮይኖም ይምዝገቡ። ተጋሩ እንከለውስ ኤርትራውያን ኢና ይብሉ። ስለዚ ሲ ካባና ሕምቀት ድዩ ወይስ እቲ ዩናይትድ ኔሽንስ ኮሚሽን እዚኦም ሲ ምፍላጥ ኣይፈልጥዎን እዮም። እኩል ንዓና መስሉ ንዓና ከማና ዛረቡ ገለ። ግን እንታይ ክንገብር ንኽእል? ነዚ ከምዚ ጌርካ ይጥቀሙሉ ስለ ዘለዉ እቲ ኤርትራውነት ናትና ይጥቀሙሉ። ንኣውሮፓ ከዱ፣ ንኣውስትራልያ ከዱ፣ ንካናዳ ኣትዉ ብሽም ኤርትራውያን። ዳሕራይ ኣብኡ ምስ ኣተዉ ወረቐት ምስ ተዋሃቡ ተጋሩ ኢና ይብሉኻ። ስለዚ እንታይ ክንገብር ንኽእል ንሕና ከም ኤርትራውያን ከምዚ ገይሮም ክጥቀሙልካ ከለዉ? ትማሊ ዝመፀ ረፊጂ ትግራዋይ ልዕሊ እቲ ረፊጂ ኤርትራዊ ሲ እንታይ ዓይነት ምኽንያት እንታይ እዩ እቲ ነገር ክትነግረና ዶ ትኽእል? ነዚ ከመይ ጌርና ክነሕውዮ? ከምታ ኣንተቦይ ዝበልክዋ we don't have one voice። ሓንቲ ቮይስ የብልናን። ነቲ ናይ ረፊጂ ሽግራት ምእንታ ፎሎ ክንገብሮ፣ ምእንታ መፅናዕቲ ክንገብረሉ we don't have that capacity የብልናን። ኢትዮጵያ ንርእሳ ኣብ ፀገም ስለ ዘላ ሕጂ it is very easy ዝኾነ ትግርኛ ዝዛረብ ኣነ ኤርትራዊ ኢሉ ክስታ ክገብር ክምዝግብ። ዩናይትድ ኔሽንስ ካኖት ኣይደንቲፋይ መን እዩ ኤርትራዊ መን ኣይኮነን። ካብቲ ናይ ዶብ ከምኡ ድማ እቶም ኣብኡ ዝሰርሑ መን እዮም? ተጋሩ እዮም። ስለዚ ነቶም ሽግር ሰራሕተኛታት ሕጂ ካናት ሜቢ ንኤርትራውያን ኣትሪፎም ነቶም ተጋሩ ሰዱ ኣለዉ። ረድኪ እቲ ፕራዮሪቲ ሕጂ ንሕና ዊ ካኖት ፕሩቭ ኢት። ንዛረብ ኢና ዘለና፣ ሰማዕናዮ ሩሞርስ እዩ። መዓስና ንረኽቦም ዘለና፣ መዓስና ንፈልጦም ዘለና? ኤውሮፓ ምስ ኣተዉ ከም ኤርትራውያን ኣትዮም ምዃኖም እቲ ምስኦም ዝመፀ ወይ ምስኦም ዝነበረ እዩ ዝፈልጦም። ረድኪ ኣብ ኤውሮፓ ምስ መፁ መፂኦም እዮም ኣትዮም ኣለዉ። They cannot be denied እቲ ስታተስ እቲ ኣትዮም ስለ ዝኾኑ። ወረቐቶም ምስ ሓዙ። ምስ ሓዙ፣ ወረቐቶም ምስ ሓዙ ተጋሩ ኢና ይብሉ ኣለዉ። ወረ ኤርትራውያን ኣለዉ እንዲኦም ወራ ኣንፃር ናይቲ ክስታይ በቲ ፖለቲካል ክስታይ ዝኾነ ናቶም መንነት እውን ኮሽነብል ዝኾነ ወሓድሽ ኣይኮነን። እዚ ናይ ተጋሩ ከም ኤርትራውያን ናብ ቁሩብ ኔት ፕሮብለም። ሓድሽ ኣብቲ ግዜ መንግስቲ እዋ እቲ ዘበሪ ኮምፕሌክስ ዝኾነ ኮምፕሊኬትድ ብጣዕሚ። ወላ ሱዳናውያን ካብዚ ምብራቅ ሱዳን ሱዳናውያን እንከለዉ ከም ኤርትራውያን ዝወፁ ኣለዉ። ቀደም እቲ ውድባት ናይ ሰውራ ገለመለ ከም ኤርትራዊ ብጣዓ ሂብዎም I think ዝወፁ ኣለዉ። በዓል ስዑድ ዓረቢያ ኣብዚ ገልፍ ገለ ዝሰርሑ ዝነበሩ። ሕጂ ንሕና ኡስታዝ ወዳእያ፣ ደሓንቲ ሓሳብ ወዳእያ። በቃ ኣብኣ ክምለስ እየ። We don't have that united ክስታይ ዝኾነ ናይ መፅናዕቲ ናይ ረፊጂ ሓደ ቢሮ ተኸፊቱልና ኣብኡ እቶም ኩሎም ኤክስፐርት ዝኾኑ ኣብኡ ተኣኪቦም ምስ ኣብኡ ማለት ፋክትስ ከቕርቡልና ዝኽእሉ እዚ የለን። ስለዚ ኣብዚኣ ክስታ ክገብራ ክእል እየ፣ ድምድማ ክእል እየ። ሕራይ፣ ስለቲ ግዜ ዝሓፂሩ ዘሎ ካብ ሰዓትን ፈረቓን ክሓልፍ ኣይደለኹን። ንሱ ጥራሕ ዘይኮነ ካብ ፌስቡክ ሕቶታት ክመፅእ እዩ። ክንሪኦ ኢና። ኩልኹም ኣብ ፌስቡክ ኣቲኹም ዘለኹም እቲ ሕቶታት ኩሉ ክንምዝግቦ ኢና። ንኡስታዝ ያዕቁብ እድሪስ ክንህቦ ኢና ማለት እዩ ኣብ መጻኢ ግዜ። ዘለኩም ሕቶታት ብዛዕባ እዚ ነገር ወላ ኣብቲ ኮመንት ናትኩም ንገሩና። ቁሩብ ኣስፍሕ ኣቢልና ብዛዕባ ናይ ሎም መዓልቲ፣ ብዛዕባ ረፊጂስ ወይ ድማ ስደተኛታት ኤርትራውያን፣ መወዳእታ ዘይብሉ ሓዘን ጓሂ ፍጻመ ስለ ዝኾነ ክንቅጽሎ ኢና። እቲ ኩሉ ዝሃብካና ሎም መዓልቲ ሓበሬታ ኡስታዝ ያዕቆብ እድሪስ፣ ናይ ብሓቂ ነመስግነካ። ግዜኻ ከምዚ ጌርካ ምሳና ምሕላፍ ናይ ብሓቂ ነመስግነካ ብሽም ስኒት። ስለዚ ኣብ ድሕሪ ክልተ ሰሙን መቸስ ኣብቲ ናትኩም ኖቲፊኬሽን ክመጽእ እዩ፣ ብፌስቡክ ይኹን ብዩቱብ ይኹን ክትርእዩና ትኽእሉ ኢኹም። ኣብ መጻኢ ግዜ ብዛዕባ እዚ ናይ ኣርእስቲ እዚ ኣስፊሕና ክንዛረብ ኢና። ሕቶታት ተለኩም ድማ ክንምልሰልኩም ኢና። ስለዚ ኡስታዝ ያዕቆብ እድሪስ፣ شكرا جزيلا وبارك الله فيك، وأشكرك على هذه المحاضرة. شكرا أخت كوثر لإعطائي الفرصة. أنا سعيد جدا، يعني قدرت على الأقل أحاول، يعني حاولت، لأن أنا كنت بعيد من مجال اللاجئين يعني لفترة طويلة جدا، انقطعت منه، خشيت في مجالات أخرى، لكن عايز أحس كل الناس يعني المساهمات اللي قاعدين تقوموا بيها واصلوا فيها وزيدوا لو قدرتوا يعني. المسألة ما مسألة رمضان وبس، المسألة في لقمة عيش الإنسان بيحتاجها في كل يوم. كل ما يصبح الأرض يعني محتاج لدواء، محتاج لأكل. وفي ناس كتار يعني، أنا مثلا، إحنا كمان عندنا مجموعة يعني مؤسسة عملناها لدعم مناضلي الثورة الإريترية المجدعين الموجودين في السودان وفي اليمن، وبنرسل قدر ما نستطيع حسب إمكانياتنا. وأنا أحس كل الناس يعني تعمل الشيء اللي بتقدروا. في طلبة دايرين سبونسرشيب، دايرين مساعدة عشان يدرسوا، في أشياء كثيرة، في ناس مرضى دايرين يمشوا العلاج إلى القاهرة ولا غيره. فالرجاء يعني المواصلة. اسم المؤسسة الجديدة، اسم المؤسسة الجديدة اللي قلت عليها اسمها إيش؟ دعم مناضلي الثورة الإريترية. دعم مناضلي الثورة. وهذه بتشمل كل المناضلين من سنة 61 لغاية 91 اللي شاركوا في تحرير إريتريا، بغض النظر عن تنظيماتهم. أي إنسان محتاج وما عنده أي دعم، لا عنده ولد برا ولا عنده بيت برا بتساعده، كتار هم، نحن لقيناهم قريب ال170 تقريبا حسب المسجلين عندنا يعني في اليمن وفي السودان. طيب، إن شاء الله المرة الجاية تكلمنا عن هذا الموضوع بالتفاصيل عشان نعرف نساعدهم بقدر الإمكان، وإن شاء الله المرة وده عمل إنساني وعمل خيري ونون بوليتيكال. أكيد، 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 أكيد. شكرا جزيلا لك أستاذ يعقوب. ኩልኹም ትርእዩና ትሰምዑና ዘለኹም ፌስቡክ ይኹን ወላ ዩቱብ፣ ኣብዚ ዘለኹም ቦታ ብኸይር ብሰላም ብጥዕና ብራህዋ ብስኒት ክትህልዉ ተስፋ እንዳገበርኩ፣ ኣነ ሓፍትኩም ከውሰር ዓብድራሕማን። شكرا جزيلا، مبارك عليكم الشهر، رمضان مبارك ንኩልኻትኩም ኣስላም። والسلام عليكم ورحمة الله وبركاته، ودمتم بخير. مع السلامة. السلام عليكم. شكرا. هلا وسهلا. عليكم السلام. شكرا أستاذ يعقوب. العفو.